ሰላም ተኸታተልቲ ሬድዮ ብርሃን፣ ከመይ ቀኒኹም? ብዕለት 23 ሚያዝያ ዝጀመረ ፈነወ ሬድዮ ብርሃን ኣብ ነፍሲ ወከፍ ወርሒ ራብዐይቲ ቀዳም ካብ ሰዓት 1 ክሳብ ሰዓት 2:30 ካብ ከተማ ዙሪኽ ይፍኖ። ትሕዝቶ መደባቱ ድማ ስደተኛታት ምስ ኩነታትን ሕግታትን ከባቢኦም ብምውህሃድ መዓልታዊ ህይወቶም ንምምራሕን መነባብሮኦም ንምምሕያሽን ኣብ ምምእዛን ዘተኮረ እዩ። ሬድዮ ብርሃን ብ97.5 ሜጋሄርስ FM ባንድ ኣብ ራድዮ ሎራ ዝፍኖ ፈነወ ቋንቋ ትግርኛ ሎሚ እውን ነዚ ዝስዕብ መደባት ቀሪቡልኩም ኣሎ። ኣብቲ ብዕለት 23 ሚያዝያ ንፈላሚ ፈነወ ሬድዮ ብርሃን ዝተገብረ እንግዶት ዝተሳተፉ ዝሃብዎ ርእይቶን ሓጸርቲ ቃለ ምልልስን፣ ንእዋናዊ ጉዳያትን ኩነታትን ዝድህስስ መደብ ኣተኩሮ፣ ግጥምን ሓጸርቲ ዛንታታትን ዝሓቁፍ መደብ ስነ ጥበብ፣ ከምኡ እውን ምስ ሞያን ተመክሮን ዘለዎም ዝግበር መደብ ዕዱም ሬድዮ ብርሃን ክኸውን እዩ። ኣብ መንጎ መንጎ እውን ንሰማዕትና ከዘናግዑ ዝመረጽናዮም ደርፍታት ክህልዉና እዮም። ራድዮ ብርሃን ካባኹም ናባኹም ስለ ዝኾነት፣ ወትሩ ኣበርክቶኹም ከተዕዝዙ ብኽብሪ ትዕድም። ሬድዮ ብርሃን። ዝኸበርኩም ተኸታተልቲ መደብና፣ ሕጂ ድማ ፍራው ሊስተልወት ቴልነር፣ ሓላፊት ቤት ትምህርቲ ራድዮ ክሊፕ ክላንግ፣ ምስ ምጅማር ራድዮ ብርሃን ዘስመዐቶ ሓጺር ቃል ነቕርበልኩም። Auch von der Radioschule Klipp und Klang möchte ich wirklich noch einmal ganz herzlich euch beglückwünschen zu dieser ersten Sendung. Es ist toll, wir freuen uns auf alles, was ihr in der Zukunft macht und wünschen uns natürlich, dass, wenn ihr wieder einmal draußen seid, dass so viele Leute wie heute mit dabei sind, vielleicht sogar noch ein paar mehr. Herzlichen Glückwunsch. ዝኸበርኩም ተኸታተልትና፣ ኣብ መእተዊ መደብና ከም ዝሓበርናዮ፣ ካብዚ ቀጺልና ኣብቲ ብ23 ሚያዝያ ዝገበርናዮ ፈላሚ ፈነወና ዝተሳተፉ ገለገለ ዕዱማትን ኣባላትን ዝሃብዎ ሓበሬታታት ናባኹም ከነብሎ። ሬድዮ ብርሃን። እቲ ባህሊ ናቱ ሕጂ ንመን እየ ክመስል ዘለኒ? ነቶም ስራሕ ዝህቡኒ ዘለዉ ስዊዛውያን ድየሲ ነቲ ኣልባንያ ወይ ድማ ኮሶቮ ዘሎ ከማይ ስደተኛ እየ ክመስል ዘለኒ? ክንፈልጥ ነዚ ጥዑይ ገርና ከነስተብህል ኣለና። ኣብ ኣካድና ይኹን ኣብ ናይ ርእሲ ማሽጣ ንብል ጸኒሕና። ንመን ንመስል ኣለና? ነየናይ ሕብረተሰብ? ነቶም ስዊዛውያን ዲና ንመስል ዘለናስ ዋላ ነቶም ኮሶቮ፣ ኣልባንያ፣ ንኻልኦት ዓረብ ኢና ንመስል ዘለና? ኣብ ሱዳን ተመጺና ንኣብነት ኣዋልድ ዕባያ ገይረን ኣወዳት እውን ብተኻእሎም ጀለብያ ገይሮም ንሱዳን ክመስሉ ይፈትኑ። ንናይጀርያ ኣይኮኑን፣ ንናይ ኢትዮጵያ ኣይኮኑን፣ ንግብፃውያን ስደተኛታት ኣይኮኑን። ኣብዚኣ ከዓ ንሕና ነቶም ስዊዛውያን ብኸመይ ነላልዮም ክንፈልጥ ክንክእል ኣለና። ንባዕላ እዛ ፀጉሪ ምንዋሕሲ ኣብ ዝኾነት ትኹን ስራሕ ኣብ ስዊዝ ኣይትፍቀድን እያ። ከመይ ሕጂ ናብ ስራሕ ክኣቱ ዝኽእል ሰብ እዚ ንዓ ምልላይ ከድልዮ ኮይኑ ይስምዓኒ። ብሓፈሻ ድማ ንስኻትኩም ዕምቕ ኢልኩም፣ ነቲ ባህሊ እውን ኣነ ስለ ዘይበጻሕክዎ ኣደልዲልኩም ክትሓትሉ ከኣ ተስፋ ገብር ማለት እዩ። ብሓፈሻ ነቲ ሓበሬታ ናይዚ ሬድዮ ግን ብጣዕሚ ኣድማዒ እዩ። ኣዋጃት ክመጽእ ይኽእል፣ ሕጋጋት ክመጽእ ይኽእል፣ እቲ ሕብረተሰብ ኣይርድኦን እዩ ብዜናታት። ዋላ ንባዕሉ ባህላዊ ከም ካርኒቫል ድዩ ገለ ክርኢ ከሎስ እንታይ ዝነበረ ጥራይ ኢኻ ትብል። 8 ዓመት ገይረ ኣለኹ ንባዕለይ፣ በቲ ኣይተገደስኩሉን ክፈልዮ እውን ኣይክእልን እየ። በዚ መዓልቲ እዚስ በዚ ምኽንያት እዚኦም እኮ ከምዚ ዝገበሩ እዞም ዓዲ ክትብሎም ከለኻ እቲ ነገር ይበርሃልካ። ብናይ ስደተኛታት ሕጊ እዚ ወፂኡ እዚ ተቐይሩ ተተባሂልካ እውን ይበርሃልካ። ንስራሕ ዝምልከት ድዩ፣ ንሕጊ ትራፊክ ዝምልከት ድዩ፣ ነዚ ነገራት እዚ ክሕብር እዩ ዝብል ተስፋ ኣለኒ። ከም ሓላፍነት ዘለዎም ኣካላት ኮይኖም ከኣ ምስ ዝኾነ ኣካል፣ ምስ ዝለዓለ ኣካል ተዘራሪቦም ንጹር ሓበሬታ ከምጽኡ ዕድል ኣለዎም። ምስ ክፍሊ ፖሊስ ድዩ፣ ምስ ክፍሊ ኢሚግሬሽን ድዩ፣ ዝኾነ ሰብ ሓቲቱ ክረኽቦ ዘይክእል፣ እቶም ኣብዚ ዘለዉ ከም ኣባላት ዜና ግን ንጹር ሓበሬታ ከምጽኡልና ተስፋ ይገብር። እዚኣ ሕጽር ዝበለ ናተይ ርእይቶ ማለት እዩ። ዝኸበርኩም ሰማዕትና፣ ኣብቲ መደብ ካብ ዝተሳተፉ መንእሰይ ክብሮም ነጋሽ ኢኹም ክሰምዕዎ ጸኒሕኩም። እዝግኣምን ተወልደ እውን ዝብሎ ኣለዎ። መጀመርያ እንኳዕ ደሓን መጻኹም፣ እንኳዕ ነዛ ሎማዓልቲ መደብ ሬድዮ ብርሃን ናይ ወከልቲ ናይ ኤርትራውያን ብቋንቋኦም እትጅምር ፈላሚት መዓልቲ ብምጽንባልና ኣዝዩ ደስ ዝብል መዓልቲ፣ ከምዚ ኣነ ደስ ኢሉኒ ዘሎ ከኣ ንኹላትኩም ደስ ክብለኩም ይመስለኒ። ካልእ እዛ ናይ ሎማዓልትስ ኣብ ውሽጠይ ዶ ነይሮም ክብል እኽእል እየ። ብፍላይ ኣብ ኢንተግራስዮን ኮርስ ኣብ ዝገበርኩሉ ግዜ ገለ ነገር ኣብ ርእሰይ ክመጸኒ ጀሚሩ። ንምንታይ ዘይፈልጦ ነገራት ነበርኩ፣ ካብ መምህር ሳምሶም ምስ ፈለጥኩ ብዙሕ ነገር ይተርፈና ከም ዘሎ ካብኡ መንገዲ ረኺበ። እቶም ቋንቋ ዝፈልጡ ኦረዲ ይርድእዎ እዮም እቲ ኣብ ስዊዝ እንታይ ኣሎ። እቶም ካባይ ጀሚርካ ቋንቋ ዘይፈልጡ ነገራት ግን ብዙሕ ነገር ይተርፈና ነይሩ። ሓበሬታ። ኣነ ኣብ ስዊዝ ክነብር፣ እሶም ኣይኮኑን ንዓይ ክመስሉ፣ ኣነ እየ ንዖም ክመስል ዘለኒ። ከመይ ገይረ እየ ንዖም ክመስል? እዚ ካብ በዓል መምህር ሳምሶም ዝረኸብክዎ ነገራት ክኸውን። ስለዚ እዛ ነገር እዚኣ እኳ ትጅመር ኢለ ግምት ኣይነበረንን፣ ምኽንያቱ ምስቲ ዓቕምታት ኣብ ሓሳብ ኣይነበረንን። ግን ከም በዓል መምህር ሳምሶም ከምኣቶም ሓያላትን በላሕትን ግዱሳትን እንተዝርከቡ እሞ ብጽሑፍ መሳልስ እንተዝመሓላለፍ ናብዚ ህዝብና ናብዚ ደኺሙ ዘሎ ሓሳብ ነይርኒ። ብኣጋጣሚ ነዛ ሎም መዓልቲ ብምጅማራ ንኹሉ እንኳዕ ሓጎሰና ይብል። ካልእ ብዛዕባ እዚ ስራሕ ከመይ ጌርካ ትረክብ፣ ገዛ ከመይ ጌርካ ትረክብ፣ ብዙሕ ነገራት ኣሎ። ስለዚ ሕጽር ኣቢለ እዛ ረድዮ እዚኣ ብምርካባ ኣዝየ ደስ ዝብል መዓልቲ እዩ። ኣዝየ ከዓ የመስግነኩም፣ የቐንየለይ። ራይሞ፣ ጽቡቕ ኣጋጣሚ። ንሕና እኳ እዚኦም ቅድም ኢልና ዝመጻእና፣ ከምዚ ዕድመ ጓል ኣንስተይትን ደመወዝ ሰብኣይን ኣይሕተትን ይበሃል። ዕድመ ስደተኛታት ከዓ ምስኣ ክትውሰኽ ኣለዋ፣ ሳልሰይቲ ምስላ ማለት እዩ። ምኽንያቱ 8 ዓመት ገይረ ኢልካስ ንሓድሽ ዝመጸ ክትዛረበሉ ይትኽእልን ትሓፍር። 8 ዓመት ጌርካስ ዶች ኣይትኽእልን? ዋ፣ ኣብ ምንታይ ዓይነት ጉድጓድ ዲኻ ኔርካ ብሉኻ። ሕጂ መወከሲ ኣይጸንሓናን ዳርጋ። ገለ ውሑዳት እዮም ነቲ ዶች ክኢሎሞ ሽግሮም ዝፈትሑ እምበር፣ ስጋብ ሕጂ ገሊና ብጋርዲ ኢና ንኸይድ። ሕጂ እዞም ሓደሽቲ ካብዚ ክድሕኑ ነቲ መንገዲ ክቕይርዎ ክኽእሉ ከም ዘለዎም እየ ኣነ ክላቦ። ረድዮ ክበሃል ከሎ እውን መብዛሕትና ረድዮ ጋዜጣ ናይዚ ባህሊ ናይዚ ዓዲ ኣይንሰምዕን ኢና። ናብ ቪኦኦ፣ ናብ ገለ ትግርኛ ዝፍንዋ ማስ ሜድያታት ኢና ንኸይድ። ረድዮ እውን ኣለዋ፣ ነብሲ ወከፍ መኪና ኣለዎ ሰብ እሽታው ጥራይ እዩ ዝሰምዓላ እታ ረድዮ። ሕጂ እታ ረድዮ እንታይ መልእኽቲ ተሕልፍ? መንገዲ ጸብብ ኣሎ፣ መንገዲ ተዓጽዩ ኣሎ ይሰምዕ፣ ባዕላ እያ ትኣቱ ኣብቲ ቴፕ። ቴፕ እንዳሰምዐ ኸይድ። እዚኣ ሕጂ መጽያ እውን ኣብ ወርሒ ሓንቲ መዓልቲ እንድሕሪ ኮይና ትፍኖ ክንርስዓ ኢና። ወይ ዝነግር እንተተመዲብላ ዕለት ክንድዚ ክትፍኖ እያ፣ ሰለስተ መዓልቲ ተሪፍዋ፣ ኣርባዕተ መዓልቲ ተሪፍዋ እንዳበለ ክነግረካ፣ ወይ ከዓ ሰለስተ ግዜ ኣብ ወርሒ ክልተ ግዜ እንተኾይና ሕጂ ብጻዕቂ ክንሰምዓን እቲ ጠፊኡና ዝጸንሐ ኣንፈት ናይቲ መንገዲ ክትሕግዘናን ትኽእል እያ። ሕጂ ኣፋናንዋኣ ኣብ ክንዲ ወርሒ ሓንቲ ግዜ ክልተ ሰለስተ ግዜ እንተትገብርዋ ጽቡቕ ነገር ማለት እዩ። የቐንየለይ። ብዕዱማትና ዘርእሰናይ ግርማዩ ግዜ እንተትውስኽሉ ክብለና ጸኒሑ። የማነ ዮሃንስ ድማ ተወሳኺ ኣለዎ። ኦኬ፣ ሕራይ፣ ሽመይ የማነ ይበሃል። ኣብዛ ዓዲ 8 ዓመት ገይረ ማለት እዩ። ብመጀመርታ ከመስግኖም ዝደሊ ነዚ መደብ ክውን ንምግባር ዝጸዓሩ እቶም የሕዋትና ብጣዕሚ ከመስግኖም ይደሊ። ካልኣይ፣ እዚ ነገር እዚ ክውን ንክኸውን ብዙሕ ዓመታት ሰሪሖም ሰባት ኩለና ኣብኡ ተሳቲፍና፣ ክኸውን ኣይከኣለን። ሕጂ ግን ኣብ መወዳእታ ዝኾነ ይመስል ማለት እዩ። ኤርትራዊ ንክትበጽሖ ወይ ከዓ ንክትረኽቦ ኣዝዩ ኣጸጋሚ ነይሩ። ተደጋጋሚ እዚኦም ስዊዝ ዝሓትዋ ሕቶ ንሳ እያ። ብኸመይ ክንረኽቦ ንኽእል ነዚ ኤርትራዊ ዝበሃል ሕብረተሰብ? ኣብዚ ክንዲ ዘሎ ኣሎ ይበሃል ገለ ይበሃል ነይሩ። ሕጂ ከም ሓደ ሕብረተሰብ ወይ ጌዘልሻፍት ማለት እዩ፣ ከይተጠረፍና ዋላ እውን ኔትወርክ ስለ ዘይብልና ብጣዕሚ ኣጸጋሚ ኮይኑ ነይሩ። ሕጂ ግን ብምትሕብባር ናይ NCBI ከምኡ ናይዞም ኣሕዋትና ማለት ኣብ ትርፊ ግዜኦም እዮም ዝሰርሑ፣ ዋላ ሓንቲ ዝኽፈሎም ነገር የለን። ብጣዕሚ ጽቡቕ ነገር ማለት እዩ። እቲ ካልእ ሰብ ከዓ ነዚ ነገር እዚ ብፖዚቲቭ መልክዕ ርኢና ማለት እዩ። ካብ ካልእ ዝኾነ ይኹን ስምዒታት ይኹን ካልእ ነፃ ኮይና ነዚኣ መደብ እዚኣ ክነበርክት፣ ንዘይሰምዑ ከዓ ክነስምዕ ተስፋ ይገብር። ኣብዚ ዓዲ ከዓ ማለት ኣነ እንታይ እየ ተስፋ ዘለኒ፣ ኣብዚ ዓዲ ተፀይቑ ዘሎ ምስሊ ናትና ኣብ ሜድያታት ማለት እዩ ከመይ ጌርና ክነዕርዮ ንኽእል ክንፈልጥ ክንክእል ኣለና። ብዛዕባ ናይ ኣብዚ ዓዲ ዘሎ ህይወትና ከይፈለጥና ብዛዕባ ናይ ካልእ ናይ ኡጋንዳ ናይ ኣንጎላ እንድሕር ንሰምዕ ተኾይና ረድዮ ግን ጽቡቕ ስለ ዘይኮነ ኣብዚ ዓዲ ዘሎ ምስሊ ናትና ኢሜጅ ናትና ክነመሓይሽ ብጣዕሚ ክንጽዕር ኣለና። እዚ ዓዲ ዘሎ ሜድያ እንታይ ይበሃል፣ ኣብዚ ዓዲ ዘሎ ህይወት እንታይ እዩ፣ ሕግታት ኩሉ ክንፈልጥ ክንክእል ኣለና። እዚኦም ዓዲ ንምትሕብባር ቅሩባት እዮም፣ ብናተይ ተመክሮ ማለት እዩ። ዝረኣኹም ምትሕብባር ዝበሃል ቅሩባት እዮም። ንሕና ጥራሕ ኢና ንተሓባበሮም ዘለና። ካልእ ነዚኦም ንኣሽቱ መጺኦም ዘለዉ የሕዋትና ከምቲ መን እያ ዓንተበይ ዝነገረቶ ንዕኦም ክነጽጎም ዘይኮነ ንሕና ኢና መገዲ ክነርእዮም። ንሶም ዝኾነ ጀነሬሽን ካብቲ ቀዳማይ ጀነሬሽን እዩ ዝመሃር። ንሕና ኣብዚ ዓዲ ስለ ዘይጸንሑና ሰባት መብዛሕትኡ ሰብ እቲ ዕድል ናይ ትምህርቲ ድዩ ካልእ እንታይ ይግበር ኣብዚ ዓዲ ክፈልጥ ኣይከኣለን። ሕጂ እውን ንሕና እዚኦም ኣብዚ ዘለና ፋሕ ኢልና ስለ ዝጸናሕናዮም ዘይጥርኑፋት እዚኦም ሕጂ ንሪኦም ዘለና መንእሰያት ይፈርዩሎም ማለት እዩ። በዚ ዝኸድዎ ዘለዉ መገዲ ግን ኖ ኣብዚ ዓዲ ክኸውን ስለ ዘይክእል ንሕና ሓላፍነት ወሲድና ንዕኦም ክንሕግዞም ይግባኣና። በዚ እንዳበልኩ ንኩሎም ኣብዚ ዝተሳተፉ ከዓ ብጣዕሚ የመስግን። የቐንየለይ። ሬድዮ ብርሃን። ዝኸበርኩም ሰማዕትና፣ ገለ ካብ ኣባላትና እውን ኣብቲ ኣጋጣሚ ሕፅር ሕፅር ዝበለ ሓበሬታ ሂቦም ነይሮም። ዓብዱ፣ ሳባ፣ ሳሊና፣ ናብኣቶም ከብለኩም። መን እዩ ከኣልዮም እዞም ሰባት? መን እዩ ቦደን ክኾኖም? መን እዩ ሓዊ ክኾኖም? ካብ መን እዮም ክኽፅበዩ? ካባና እዩ። ስለዚስ ነፍሲ ወከፍና ሓላፍነት ይሰማዓና። በጃኻትኩም ብኸመይ ክንረኽቦም ኣለና? ብኸመይ ክንምዕዶም ኣለና? ይሰትዩ ኣለዉ፣ ባዕሎም ፈልጡ፣ ይድርበዩ። ሰሰትዮም፣ ሰሰኺሮም፣ ሽጋራ ንብል ኣለና። ግን ኣይንዋራዘየሎም። ደቅና እዮም። ነቶም ዓበይቲ ደቅና እዮም፣ ነቶም ንኣሽቱ ከዓ ኣሕዋትና እዮም። ኣቦ ኣበሎ፣ ኣደ ኣበላ፣ እቲ ዝመፁሉ ሕብረተሰብ ኮምፕሊትሊ ረሲዖም እዮም። ስለምንታይ? ሕጂ እንታይ ንምባል እዩ? ኣነ ነፍሲ ወከፍና ሕብረተሰብና ንፈልጦ ኢና። ነፍሲ ወከፍ ከዓ ነናቱ ባክግራውንድ ኣለዎ። ኣተዓባብያና ኣይንረስዕ፣ ኣመፃፅኣና ኣይንረስዕ፣ ዝዓበናሉ ዓዲ ኣይንረስዕ። ካብ ገጠር ተመፅኤ ኣነ መንነተይስ ገጠራዊት ምዃን ኣብዚ መፅኤ ክቕይሮ ይክእልን እየ። ብምንታይ ክቕይሮ? በተሓሳስባይ ክመሃር ክኽእል ኣለኒ። እቲ ክግበር፣ እቲ ምስ ሰብ ዘተሓባብረኒ፣ እቲ ምስ ሰብ ዘሰጉመኒ፣ ብኸምኡ ክኸይድ ክኽእል ኣለኒ። ክዳነይ ስለ ዝቐየርኩ፣ ከም ድላይ ገንዘብ ስለ ዝረኸብኩ ግን ማዕቢለ ወይ ከዓ እቲ ናተይ ባክግራውንድ ሲ ካልእ ባክግራውንድ ይቕየር ማለት ኣይኮነን። ኣነ ከም ሳባ ካበይ መፅኤ እንድሕር ነፍሰይ ዝፈልጣ ኮይነ፣ እቲ ናተይ ባክግራውንድ ከዓ ክዝክሮ ክኽእል ኣለኒ። ኣብዚ ስለ ዝመፃኹ ተቐይረ ማለት ኣይኮነን። ስለዚ ሓደራኹም፣ በጃኹም፣ ዝረኸብኩሞም መንእሰያት፣ ዝረኸብኩሞም ንኣሽቱ ከነተባብዖም፣ ክንሕብሮም፣ ክንነግሮም፣ እቲ ክገብርዎ ዝግብኦም። ወላ እቲ መገዲ እኮ ይጠፊእዎም ዘሎ። ምኽንያቱ ገንዘብ ኣብ ኢዶም እንድሕር ተዋሂቦም፣ እቲ ገንዘብ ሲ እንታይ እዮም ክገብርዎ? ብኸመይ ይኸዱ ከመን ኣይፈልጡን እዮም። ንቕድሚኦም ይኸዱ ቢራ ይገዝኡ፣ ንቕድሚኦም ይኸዱ ሽጋራ ይገዝኡ። ኣካይድኦም እውን ኣይፈልጡን ኣለዉ። ሕጂ ምናልባሽ ምስዚ ናይ NCBI ዝተኣሳሰረ ዝኾነ ግሩፕ ጌርና ኣለና። ኣብቲ ካምፕታት ከይድና ነቶም እንታይ የድልዮም፣ ብኸመይ ክሕገዙ ይኽእሉ መግለፂታት ክንህቦም፣ ክንሕብሮም፣ ከነርድኦም፣ ከመይ ገይሮም ክኸዱ ኣለዎም፣ እንታይ ክሓገዝ የድልዮም፣ ብኸመይ ክንቀርቦም ኢና ዝብል መደብ ኣሎ። ነዚ መደብ እዚ ክንትግብር እግዚኣብሔር ይሓግዘና። ብዝኾነ ግን ሓደራ ክብለኩም ዝደሊ፣ ነንሕድሕድና ንመኻኸር፣ ንመዓዓድ፣ ካልእ ኩሉ ንግደፎ። ትርጉም የብሉን። ምኽንያቱ ክንዓቢ ክንክእል ኣለና፣ ክንምዕብል ክንክእል ኣለና፣ ክንፈሪ ክንክእል ኣለና። ሕብረተሰብና እንታይ ይኸውን ኣሎ? እዞም ደቅና ናበይ ይኸዱ ኣለዉ? ረድኤት ደልዩና ኣለዉ። ካብ መን? ካባና፣ ካብቶም ቀዲምና ዝመፃና ሰባት። ስለዚ ሓደራኹም ንተሓጋገዝ። ንዝረኣናዮ ክላዚ ከዓ ኣይንበል። መን እዩ? ኣነ መን እየ? ወዲ መን እዩ? ኣየገድሰናን እዩ። ካበይ ዝመፅእ ኣየገድሰናን እዩ፣ ኤርትራዊ ምዃኑ ጥራይ። ስለዚ ኩልና ልቦና ንግበር፣ ሕልና ንግበር። እቲ ካልእ ኩሉ ይትረፍ። ንተሓጋገዝ በጃኹም። ደቅና ይጠፍኡና ኣለዉ። ደቅና ብዘይ ፍረ ይኸዱና ኣለዉ፣ ኣይመሃሩና ኣለዉ። ካብ ቤት ትምህርቲ ይቐፅዑ። ነታ መምህር ዘሕርቑ ይመስሎም፣ ኮፍ ኣይብሉን እዮም። ከምዚታት ብዙሕ ኢኻ ትሰምዕ። ስለዚ በጃኻትኩም ኣሕፅር ከብሎ እቲ ዘረባይ፣ እዚኣ እያ እታ መልእኽተይ ማለት እዩ። ኣነ እኳ ናይ ዘረባ ክእለት ብዙሕ የብለይ። ሓደሲ እንታይ ኢሉ ሓቲቱ፣ ክልተ ብሓንሳብ ኮፍ ኢሎም እንከለዉ፣ ተገሪመ፣ ተገሪሙ ጥምት ጸኒሕስ እንታይ ኾንካ ተገሪምካ ኢልዎስ፣ ዋ፣ ኣንታ ኣገሪምኒ ዘሎሲ ጫቑት ካብ እንቋቑሖ ከመይ ገይሩ ይወፅእ ኢሉ ሓቲትዎ። ዋ፣ በዚ ትግረም፣ ካብ ፈለምኡ ኣብ እንቋቑሖ ከመይ ገይሩ ኣትዩ ኢልካ ዘይተሓትትካ ኢልዎስ። ክልቲአንሲ ኣየንቲ እያ እታ ተገርም። ሕጂ እንታይ ክብል ኢለ ኣነ ዘምፅኣ ዘለኹ፣ ምናልባት ኣብዚ ምስ መፀ ዘጋጥም ዘሎ ድዩ እቲ ሕቶ ወይስ ኣብዚ ንኽመፅእ ዝብል ክነልዕል የብልና። ስለምንታይ መፂኡ ዝብል ሕቶስ ንሕና ኣይንምልሶን ኢና። እቲ ክንምልሶ ዝግባአና ወይ እቲ ንሕና ክንፅዕረሉ ዝግባአና ኣየናይ፣ እዚ ሰብ ኣብዚ ካብ መፀ፣ እዚ ሓውና ሓፍትና ኣብዚ ካብ በፅሑ ከመይ ገይሮም ይንበሩ፣ ከመይ ገይሮም ማዕረ ሰብ ይኹኑ ንዝብል ሕቶ ክንምልስ ክንክእል ኣለና። ምናልባት ገሊኣትና፣ ኣብዚ ቀረባ እዋን ዝመፃእና ክንከውን ንኽእል፣ ገሊኣትና ከዓ ልዕሊ 10 ዓመታት ዝገበርና ክንከውን ንኽእል። ኣብ ነፍሲ ወከፍ መዓልታዊ ህይወትና ዝቐሰምናዮ ትምህርቲ፣ ዝቐሰምናዮ ተመክሮ ስለ ዘሎ፣ ነዚ ተመክሮ እዚ ናብ ኣሕዋትና ክነመሓላልፍ። ኣብ ሕብረተሰብ ናይ ስዊስ ክንፅምበር ቀንዲ ማሕለኻ ዝኸውን እንታይ እዩ ንዝብል ሕቶ በብመንገድና፣ በብተመክሮና፣ በቢ ዝሓለፍናዮ ህይወት ክንምልሶ ንኽእል ኢና። ወላ ንእሽተይ ትኹን ብሓባር ኮይኑ ግን ሓደ ፍታሕ ከምፅኣልና ይኽእል። ስለምንታይ ኢና ንሕና ኤርትራውያን ኣብ ሕብረተሰብ ናይ ስዊስ ቋንቋ ናይዚ ዓዲ ኣብ ምምሃር ድኽመታት ዝረኣየና? ጌጋ ይኽልኣለይ እምበር ከምኡ ዝብል ገምጋም እዩ ዘሎ። ኤርትራውያን ኣብ ሕብረተሰብ ናይ ስዊስ ኣብ ምጽንባር ድኹማት እዮም፣ ቋንቋ ኣብ ምኽኣል ድኹማት እዮም ዝብል ሓፈሻዊ ከይከውን እምበር ከምኡ ዝብል ገምጋም ኣሎ። ንሕና ኢና ክንምልሶ ዝግባኣና። እንታይ ስለ ዝኾንና ኢና? ንሶም ኣይኮኑን። ንሶም ንባዕሎም ነዚ ሕቶ እዚ የልዕልዎ እምበር ክምልስዎ ኣይክእሉን እዮም። ስለዚ እንታይ እየ ዝብል፣ እቶም ተመክሮ ዘለና ሰባት ነዚ ሽግር እዚ ንኽንፈትሖ ኣብዚ ዝመጸ ኤርትራዊ ብዘየገድስ በየን መጺኡ እንታይ ዓይነት ሰብ እዩ፣ ከም ሰብ ጥራይ ኣብ ዓለም ዝነብር ሰብ ጥራይ ብምዃኑ ሓሊናሉ ኣብ ሕብረተሰብ ናይ ስዊስ ኣብዚ ሃገር ህይወቱ ንኽመርሕ ክንሕግዞ ክንክእል ኣለና። ሕጂ ኣበይ ኢኹም ክትሕግዙና? ንሕና ተመክሮና ውሱን ክኸውን ይኽእል። እንታይ ዓይነት ሕቶ ኣልዒልና ብኸመይ ፍታሕ ክትረክብ ክንጽዕር ይግባኣና። ሕቶ ኣልዒሉ መልሲ ዘይረኸበ ሰብ፣ እዛ ሕቶ እዚኣ ኣላ፣ ክምልሳ ግን ኣይከኣልኩን፣ ዓቕሚ ውሒድኒ እሞ ሓግዙኒ ዝብል ክህሉ ይኽእል። ነዛ ሕቶ እዚኣ ብኸምዚ ክንፈትሓ ንኽእል ኢሉ ክምልሰልና ዝኽእል ከኣ ክህልወና ይኽእል። ሕጂ ነዞም ክልተ ሰባት እዚኦም መራኸቢ ኢና ንሕና። ነዚ ሕቶ ዘልዕል ዘሎ፣ ነቲ ሕቶ ከም ፍታሕ መልሲ ክረኽበላ ዝኽእል ሰብን ክነራኽብ ጥራሕ እዩ እቲ ዕላማናን ዓቕምናን። ስለዚ ሓደራኹም፣ ብዙሕ ኢኻ ትርኢ፣ ዘረባ ከይንደጋግሞ፣ ኣብ ባንሆፍ ጥራይ ኣይኮነን፣ ኣብ ትሬን ምስ ደየብና፣ ገሊኦም ዓው ኢሎም ይዛረቡ፣ ክንድኦም ትሓፍር። ምኽንያቱ ነቲ ከባቢ ይመሰልናን ኣለና። እቲ ምዝራብ እኮ ኣይኮነን እቲ ሓጢኣት። ግን ኩሉ ሰብ ምስ ኣብ ከባቢኡ ዘሎ ብኸመይ ይረዳዳእ፣ ንባዕልና ንርድኦም የለና። ኩሉ ሰብ ንዓና ክጥምት፣ ኩሉ ሰብ እንታይ ዓይነት እዮም፣ ጥዑያት ድዮም፣ ጽሉላት ድዮም ክሳብ ዝብለና ንኾነሉ ግዜ ኣሎ። እቲ ተዛረበ እኮ ጌጋ የብሉን፣ ግን ከባቢኡ ኣየጽንዕን ኣሎ። ስለዚ ዘረባ ከይደጋግም ሓደራኹም፣ እዞም ክልተ ዓይነት ሰብ እቲ ሕቶ ዘለዎ ይምጻእና፣ እቲ ክምልሰልና ዝኽእል ከኣ ይሓብረና። ንሕና ከኣ ከም መራኸቢ በዚ ጀሚርናዮ ዘለና ስራሕና ክንቅጽል። የቐንየለይ። ብሰላም ከምዚ ኢሉ ኣኻኸበና። ኣነ እኳ ኣይትሓዙለይ፣ ብዙሕ ተዛሪበ ኣይክእልን እየ፣ ተዋስእ ተትብሉኒ ምሓሸኒ ነይሩ። መጀመርያ እዛ ሬድዮ ምጅማርያ ብጣዕሚ ደስ ድብል ነገር እዩ። እዝጋብሄር ተሓወሶ ኩሉ እንደልዮ ዘለና ኣብ መዓላ ንኽውዕለልና ማለት እዩ። በዚ ኣጋጣሚ እንታይ ክብለኩም ደልየ፣ ኣብ ዝኾነ ኣብዚ ስዊዝ ክትብል ከለኻስ፣ ኤርትራዊ እየ ክትብል ከለኻስ፣ ብጣዕሚ ከምዚ ሪስፔክት ይጎድለካ ነገር፣ ከምዚ ወላ ኣብቲ ርእሶም ስኒ ገለ ጽልዋ ኣለዎ። ሕጂ ኣነ ንኣብነት ኣብ ክላሰይስ በይነይ እየ ኤርትራዊት ዘለኹ። ካልኦት ዓድታት እዮም። ብዛዕባ ኤርትራ ክዛረብ ከለኻስ ከምዚ ብዙሕ ነገር ይጎድለካ ማለት እዩ። በዚ ኣጋጣሚ ተገዲስና ክንሰምዖ እግዚኣብሔር ይሓግዘና። የቐንየለይ። ፍቕሪ ክለብሰ ነውረይ፣ ፈልሲ ከሎ ኣብ ደመይ፣ ንዓለም ንእሽቶይ ሃገረይ፣ ንዓይ ግን ንስኺ ዓለመይ። ኣብ ዝኸድክዎ ላብ ልበይ፣ ንቡር ረኺበ ከም ሰበይ፣ ጥማር ወረቐት ኣብ ኢደይ፣ ዘይንጽፍ ሓበን ኣብ ውሽጠይ። እንተ ካብ ሰብ እንተ ካብ ተፈጥሮ፣ ዝመጸ ሽግር ገጢምና ክንሰግሮ። ኣሎ ዘይጸገበ ድራር ዕለት፣ ብዙሕ እዩ ትርጉሙ ምንባር ማለት። እንካብ ሕሰም ዘምጽኦ ሽበራ፣ እንካብ ጸይቂ ትወልዶ መከራ። ናጻ መታን ክትከውን ኤሪትራ፣ ሓለዋ ተቐቢልና ሓደራ። ሰላም ሰላም መንእሰይ ኤሪትራ፣ መንእሰይ ኤሪትራ። ሰላም ደቂ ዓደይ ብሓበራ፣ ሰላም ሰላም ኣሕዋት ብሓበራ። ዝፈረሰ ህድሞ ዳግማይ ብወፈራ፣ ኣብ ዝትከል ዓንዲ ካብ ባህጊ ወጺእካ መሪር እዩ ቋሒልካ ንጥማቱ ጋህዲ። ብብቕዓት ብመሰል ብኽእለት ብሕጊ ዝስራሕ ብሜላ፣ ኮብኪብካ ብዓቕሊ ካብ ዝናቐጽ ንህቢ እኳ ዝርከብ ወለላ። ፍቕሪ ክለብሰ ነውረይ፣ ፈልሲ ክንከሎ ኣብ ደመይ፣ ንዓለም ንእሽቶይ ሃገረይ፣ ንዓይ ግን ንስኺ ዓለመይ። ኣብ ዝኸድክዎ ላብ ልበይ፣ ንቡር ረኺበ ከም ሰበይ፣ ጥማር ወረቐት ኣብ ኢደይ፣ ዘይንጽፍ ሓበን ኣብ ውሽጠይ። እንተ ካብ ሰብ እንተ ካብ ተፈጥሮ፣ ዝመጸ ሽግር ገጢምና ክንሰግሮ። ኣሎ ዘይጸገበ ድራር ዕለት፣ ብዙሕ እዩ ትርጉሙ ምንባር ማለት። እንካብ ሕሰም ዘምጽኦ ሽበራ፣ እንካብ ጸይቂ ትወልዶ መከራ። ናጻ መታን ክትከውን ኤሪትራ፣ ሓለዋ ተቐቢልና ሓደራ። ሰላም ሰላም መንእሰይ ኤሪትራ፣ መንእሰይ ኤሪትራ። ሰላም ደቂ ኤረይ ብሓበራ፣ ሰላም ሰላም ኣሕዋት ብሓበራ፣ ሰላም ደቂ ዓደይ ብሓበራ፣ ናይ ርሑቕ ቀረባ ብሓበራ። ሰስኑ፣ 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 ሽሕን ዋልታን ኩኑ ኢሎም እዮም ኣቦታት ክምሕጸኑ። ዓንብቡ፣ ሰስኑ፣ ተማሂርኩም ሃገር ኣሰልጥኑ ኢሎም እቲ ቀደም ክምሕጸኑ። ዝኸበርኩም ሰማዕትና፣ ኣብቲ ብ23 ሚያዝያ ዝነበረ ፈላሚ ፈነወ ሬድዮ ብርሃን ዝተሳተፉ ዕዱማት ዝሃብዎ ሓበሬታ ኢኹም ክትሰምዑ ጸኒሕኩም። ንገለ ካብ ስዊዛውያን እውን ኣዘራሪብና ኣለና። ናብኡ ክንሰግር። Radio Lora Vroegkoud, Lora Vroegkoud. Ons gasten niet fout, nee, nee. 120 steden, iets oud of schond of Lora. Dan sta ik weer, Stranded Heroes, live uit de studio. Radio Lora Vroegkoud, Lora Vroegkoud. Ons gasten, die is gasten, die niet fout. Doe maar 120 franken. Goh, dat is pas langer maken. Für das Radio, für all die, die gerne Musik machen. Yeah! Radio Lora Vroegkoud. Darum schau es jetzt ein. Kann ja nicht sein, dass du nur für andere Sachen Geld ausgibst, die es gar nicht wirklich wert sind. Aber Radio Lora, du kannst doch schnell etwas locker machen, oder? Yeah. Lora Vroegkoud. Ons gasten die niet fout. Nee, nee. Radio Lora Vroegkoud. Lora Vroegkoud. Oh yeah, oh yeah, yeah. Mein Name ist Eva Maria Meyer. Ich arbeite mit dem NCBI und ich bin sehr beeindruckt, was heute hier in diesem Raum waren, wie viele Menschen da waren und wie aufmerksam sie waren für die Radiosendung und was für gute Gespräche da waren. Es war sehr interessant für mich. ኢቫ ማርያ እበሃል፣ ኣብ NCBI እሰርሕ። እዚ ኣጋጣሚ ኣዝዩ መሲጡኒ። ብዝሒ ተሳተፍትን ንምጅማር ፈነወ ሬድዮ ሎራ ዝሃብዎ ኣቓልቦን ዘካፈልዎ ሓሳባትን ስሒቡኒ። ፈነወ ሬድዮ ቅልጡፍ ሓበሬታ የመሓላልፍ። ሰባት ብቐሊሉ ሓሳባት ከም ዝለዋወጡ ይገብር። ሓበሬታ ድማ ንኢንቲግሬሽን ኣገዳሲ እዩ። ንኢንተግሬሽን ኣገዳሲ እዩ እትብልዮ ኣብ ፈነወ ሬድዮ ክቃላሕ ወይ ክድህሰስ ዝግብኦ ኣርእስትታት እንታይ እዩ? ኣገዳስነት ዘለዎ ኣርእስታት ብዙሕ እዩ መስለኒ። ምናልባት ንመዓልታዊ መነባብሮ ዝምልከት ሓበሬታ፣ ኣብያተ ጽሕፈት ከመይ ይሰርሕ፣ ንኣመጋግባ ዝምልከት ንጥፈታት፣ ትምህርቲ እንታይ ይመስል፣ ብዓቢኡ ድማ ኣብ ስዊስ ናብራ ሰባት እንታይ ይመስል፣ ብኸመይ ምስ ሰባት ክትራኸብ ትኽእል፣ ብኸመይ ምስኦም ትረዳዳእን ትዛረብን፣ ወዘተ ክድህስስ ዝግብኦ ኣገዳሲ ኣርእስትታት እዩ። ንሕና ናትና ባህልን ልምድን ሒዝና መጺእና። ኣብዚ ዝጸንሑና ድማ ናቶም ዝተፈልየ ባህሊ ኣለዎም። ነዚ ዝተፈላለየ ባህሊ ኣብ ፈነወ ሬድዮ ብኸመይ ክነተኣሳስሮ ንኽእል? ኣገዳሲ ሕቶ እዩ። እቲ ፍታሕ ሎሚ ገለ ክፋሉ መልሲ ዝረኸበ ኮይኑ ተሰሚዑኒ። ከምዚ ሎሚ ተጀሚሩ ዘሎ ኣጋጣሚ፣ ባህሊ ንምልውዋጥን ዘይንፈልጦ ንምድህሳስን ንምስትምቓርን ኣዝዩ ጠቓሚ እዩ ዝብል እምነት ኣለኒ። ምናልባት ብዙሕ ኣርእስትታት ተናኺፈ እኸውን። ሎሚ ዝተዓዘብክዎ ተሳተፍቲ እዚ ፈላም ሬድዮ ግዱሳት ምዃኖም ተዓዚበ። እዚ ነቲ ኣብ ስዊስን ኣብኣ ዝነብሩ ህዝብን ዘለዎም ተገዳስነት የመልክት። እዚ ተገዳስነት እዚ ድማ ምስ ህይወት ስዊስ ዘወሃህደካን ናብራኻ ኣብ ምምራሕ ንኽትዕወት ዝሕግዘካን። ሬድዮ ብርሃን። ኒና ባወር ነቲ ኣጋጣሚ ክትገልጾ እንከላ፣ Es war sehr schön für mich, auch mal Apsera in einem anderen Kontext kennenzulernen, schauen, was hat sie hier erarbeitet, so zu sehen, das ist ihre Leidenschaft, ihre Passion, zu schauen, wie sie spricht in ihrer Sprache, auch wenn ich nichts verstehe, wie sind die Gesten, sie anders zu erleben. Eine Radiosendung. Ja, ja. Ich denke, sie schlägt wie eine Brücke. Und wenn die Schweizer mehr verstehen und mehr Information haben auch über die Leute in Eritrea, wie sie denken, wie sie hier leben. ወላ እኳ ቋንቋኹም ዘይፈልጥ እንተኾንኩ፣ ምንቅስቓሳትኩም እንታይ ከም ዝሰራሕኩምን ክርኢ ክኢለ። ተሳተፍቲ ሕጉሳት ነይሮም፣ ንዓይ ከኣ መሲጡኒ። ፈነወ ሬድዮ ከም ድልድል እዩ ዘገልግል። ስዊዛውያን፣ ኤርትራውያን ከመይ ዝኣመሰለ ህይወት ከም ዝመርሑ፣ ማሕበራዊ ህይወቶም ክፈልጥዎ እንተኽኢሎም፣ ኣብ ሓድሕዳዊ ምልላይ ክሕግዞም እዩ። ሓበሬታ ኣብ ምልውዋጥ ልዑል ኣበርክቶ ኣለዎ። ስለዚ ፈነወ ሬድዮ ኣገዳሲ እዩ። ንኣብነት ንኣመጋግባ ዝምልከት፣ ማለት ኣሰራርሓ መግብን ዓይነታቱን፣ ናትኩምን ናትናን ብምዝማድ ክድህስስ ይከኣል። ሙዚቃን ሙዚቀኛታትን እውን ኣሎ። ብክልቲኡ ወገን ዘገድሶም ክህልዉ ስለ ዝኽእሉ መደብ ክስራሓሉ ይኽእል እዩ። በርናርደት ኣልኸምበርገር ኣብ ቤት ጽሕፈት ማሕበራዊ ኣገልግሎት እያ ትነጥፍ። ስለዚ ምስ ስደተኛታት ናይ ቀረባ ርክብ ኣለዋ። እቲ ኣጋጣሚ መሳጢ ከም ዝነበረ ትገልጽ። Ich habe ja nichts verstanden, aber ich kann mich dann mal in die Situation versetzen, in die ihr immer seid, und einfach nicht verstehen, wenn wir drauf lossprechen. Was mir immer wieder auffällt bei den eritreischen Leuten, dass es schwierig ist, Augenkontakt herzustellen. Und ich glaube, das wäre eine Möglichkeit, dass man sich anschaut und vielleicht lächelt. Das ist so der erste Kontakt. Und wenn man mal Kontakt hat mit jemandem, dann geht das wie automatisch. Also wir bauen so ein Freiwilligenprojekt auf im Bezirk Affoltern. ኣብዚ ኣጋጣሚ እዚ ክሳተፍ ምኽኣለይ ሕጉስቲ እየ። ንኣብሳራ ኣብ ማሕበራዊ ኣገልግሎት እፈልጣ እየ። ኣቓልቦ ሰባት ክትስሕብ ዓቕሚ ከም ዘለዋ ኸኣ ሎሚ ተዓዚበ። ዋላ እኳ ነቲ ዝተባህለ እንተዘይተረዳእክዎ፣ እቲ ሃዋሁ ግን መሳጢ ነይሩ። ሓደ ኤርትራዊ ስደተኛ ብኸመይ ምስ ስዊሳውያን ክወሃሃድ ወይ ኢንተግሬት ክገብር ይኽእል? ኣብ ኤርትራውያን ሓደ ዘስተውዓልኩሉ ጉዳይ እንተሎ፣ ኣብ ናይ ዓይኒ ርክብ ድኹማት ኢኹም። ሓደ ዕድል ምስ ስዊዛውያን ዘወሃህደካን እቲ ቀዳማይ ቦታ ዝሕዝን ናይ ዓይኒ ቆላሕታን ፍሽኽታን እዩ። ድሕሪኡ ብቕጽበት ኢኻ ትወሃሃድ። ንኣብነት ኣብ ከባቢና ምስቶም ኣብ ገጠር ዝነብሩ ስዊዛውያን ንምልላይ ሓደ ብወለንታ ዝግበር ተበግሶ ኣሎ። ንኽትላለ ቁሩብ እንተኾይንካ ምስ ከማኻ ድሌት ዘለዎም ሰባት ትራኸብ። ግን ደጋጊመ ዝብሎ ናይ ዓይኒ ቆላሕታ እቲ ቀዳማይ ምስ ሰባት ዘራኽበካ መስመር እዩ። ንስኹም ግን ኣብዚ ድኹማት ኢኹም። ንኣብነት ሎሚ ዋላ ሓደ ብናይ ዓይኒ ቆላሕታ ምሳይ ክላለ ዝፈተነ የለን። ምናልባት ምስ ባህሊ ዝተሓሓዝ ክኸውን ይኽእል እዩ። እንተኾነ ሰላምታ ድሕሪ ምልውዋጥ ዋላ ሕጽረት ቋንቋ ይሃሉ ብዓይንኻን ፍሽኽታኻን ኣካላዊ ምንቅስቓሳትካን ምስ ሰባት ክትላለ ትኽእል ኢኻ። መሰረት ምውህሃድ ከኣ ኣብኡ ይምርኮስ። ኤልያን ኦት ኣብ ፈላሚ ፈነወ ሬድዮ ብርሃን ካብ ዝተዓደሙ ስዊሳውያን ሓንቲ ነይራ። ነቲ ሃዋሁ ድማ ብኸምዚ ዝስዕብ ትገልጾ። Für mich war es ein sehr schöner Anlass. Ich durfte meine Freundin Apsara begleiten und zuschauen, was sie gemacht hat. Die Leute waren sehr fröhlich, es hat feines Essen gegeben. Ich denke, für die eritreischen Leute ist es in der Schweiz ein bisschen kompliziert. Unser Leben in der Schweiz ist ein bisschen kompliziert für euch. Und ich finde es wichtig, dass ihr auf die Schweizer speziell oder auf die Leute in der Schweiz zugehen und euch nicht versteckt zu Hause, denn ihr habt eine Geschichte. ንዓይ ጽቡቕ ኣጋጣሚ እዩ ነይሩ። እንታይ ከም ዝሰራሕኹም ክርኢ ነይሩኒ። ተሳተፍቲ እዚ ፈላሚ መደብ ኣዝዮም ሕጉሳት እዮም። ንዝተቐረበልና መግቢ ተቋዲስና ደስ ዝብል ኣጋጣሚ ኣሕሊፍና። ከም ዝመስለኒ ንዓኹም ንኤርትራውያን ህይወትና ክብድ ዝብለኩም ኮይኑ ይስምዓኒ። ንስዊዛውያን ኣብ ገዝኦም ክትከድዎምን ክትላለይዎምን ይኸብደኩም እዩ። ናትኩም ድሕረ ባይታ ስለ ዘገድደኩም ክኸውን ይኽእል እዩ። ስለዚ ኣገዳሲ ኮይኑ ዝስምዓኒ ብዘይ ፍርህን ተነጽሎን ደገ ወፂእኹም ተላለይዎም፣ ቅረብዎም። ዝበዝሑ ስዊዛውያን ድማ ንኽላለዩ ቅሩባት እዮም። ሰብ እምነት ክሕድር ጥራይ ዘለዎ። ሰሓቕ ከኣ ሓበራዊ ቋንቋ ስለ ዝኾነ ፍሽኽታ ኣይንረስዕ። ምስ ህይወት ስዊስ ክትወሃሃድ ብቐዳምነት ምስ ነበርቲ ስዊስ ክትላለ ክትክእል ኣለካ። ነዛ ኣመልኪታ ራሞና ካብ AOZ ኣብቲ ኣጋጣሚ ዘቕረበቶ ሓበሬታ ነይሩ። Ich habe vorher ein bisschen zugehört und Samuel hat für mich übersetzt. Viele Leute haben gesagt, wie kann man in der Schweiz auch Leute kennenlernen, die nicht von Eritrea sind. Ich möchte Ihnen einfach das hier zeigen. Schauen, es gibt dort viele. Schauen Sie das an. Das ist ein Heft. Es kommt jeden Monat, kommt es neu heraus. Das ist jetzt vom Mai und es informiert über Veranstaltungen in der Stadt Zürich, verschiedene Orte, wo man auch hingehen kann, wo auch viele Schweizer hingehen und wo sie sich auch treffen können. Man kann sich so soziale Kontakte auch machen. Es ist in Deutsch, aber auch in Tigrinya geschrieben. Also Sie können das auf Deutsch lesen oder auch auf Tigrinya lesen. Es gibt das Gleiche auch im Internet. Wenn Sie lieber im Internet schauen möchten, können Sie auch dort einen Zettel nehmen. Hier ist die Homepage geschrieben, da können Sie das schauen gehen und dann auf der Seite die Sprache auswählen und das auf Tigrinya lesen. Ich hoffe, dass Sie das mal etwas anschauen können und vielleicht auch einmal irgendwo hingehen können und dort etwas erleben. Vielen Dank. ከምቲ ክበሃል ዝጸንሐ፣ ኣብ ስዊዝ ምስ ኤርትራውያን ዘይኮኑ ንኽትላለ ዝሕግዝ ሓበሬታ ክህብ እየ። እዚ ትርእይዎ ዘለኹም ንእሽቶ መጽሓፍ ወርሓዊ ዝሕተም ሓበሬታ ዝሓዘ እዩ። ንኣብነት፣ እዚ ናይ ወርሒ ጉንበት እዩ። ትሕዝትኡ ድማ ኣብ ዙሪክ ምስ ስዊዛውያን ክትራኸብን ክትላለን እትኽእለሉ ቦታታት ይሕብር። ብዶችን ብትግርኛን ተጻሒፉ ስለ ዘሎ፣ ንምንባብ እውን ዘሸግር ኣይኮነን። ነቶም ኢንተርነት ዝጥቀሙ እውን ብኸመይ ክረኽብዎ ከም ዝኽእሉ ኣብኡ ሰፊሩ ኣሎ። ኣብኡ እውን ቋንቋ ናይ ምምራጽ ዕድል ኣሎ። ስለዚ ብትግርኛ ከተንብብዎ ትኽእሉ ኢኹም። ጽቡቕ ኣጋጣሚ እዩ። እተወልየ ትብል ዋና እየ፣ እተወልየ ትብል ዋና እየ፣ ኣነ መትሓርሓር ዘጋስየ። ይማየ ሳምሐይ ንዓስ ዋልደንያና፣ ይማየ ሳምሐይ ንዓስ ዋልደንያና፣ መትሓርካ ሓዜ ኮመንቱም መርገም ሰና፣ ኸይረት ወበርከት ረቢ ብግፋና፣ ወሃቤት ዲና፣ ኣሕላይ ኮነ ፊና፣ ወሃቤት ዲና፣ የሐለዊ ፊና፣ የሐለዊ ፊና። ወልየ ምን ትብለኒ ብዙሕ ትሰቼ፣ ወልየ ምን ትብለኒ ብዙሕ ትሰቼ፣ ምርወት ወስብነት ትብሎ ሓዘቼ፣ ምርወት ወስብነት ወዴት ተክፍለቼ፣ ሓባን እግልዴቼ፣ ገላብ ግል ሕርመቼ፣ ሓባን እግልዴቼ፣ ገላብ ግል ሕርመቼ፣ ገላብ ግል ሕርመቼ፣ ወይዓና። ያ ሰላም ሰልምህ፣ ያ ሰላም ሰልምህ፣ ያ ሰላም ሰልምህ፣ ያ ሰላም ሰልምህ፣ ያ ሰላም ሰልም ስተር ወገርም፣ ያ ሰላም ሰልም ዓየም ነገርም፣ ያ ሰላም ሰልም ወለት ዓጀብ ገርም፣ ያ ሰላም ሰልም ወለት ዓጀብ ገርም፣ ያ ሰላም ሰልም፣ ያ ሰላም ሰልም። ሕጊ እዩ ኪዳንካ። ኣንታ በዓል መሸከል ሓወይ ሰንሰሎማ፣ ሓወይ በዓል ሸቶ በዓል ወርቂ ዕላማ፣ ወየ ሓላል ነብስኻሰ ረኺባ ዶ ሕልማ? እፎይ ደበልካያ ኣውሪድካ ሰኸማ፣ ዘለኻዮ ገምግም ካባኻ እዩ ጻማ። ካብ ካልእ ይትረፍካ ንስኻ ኣይተድክማ፣ ውሽጥኻ ዲኻ ትሃንጽ ዘለኻስ ግዳማ? ኣብ ልቦና ዲኻ ትግደስ ኣብ ፎርማ? እዛ ነብስኻ እባ ይኣኽላ ጸገማ፣ ናብ ፈቐዶ ናይት ከይድካ ኣይትሓክማ። እረ ከይትጠፍአ ገፋርሊኺ ዓውሎማ፣ ፊደል ከይመስለካ ሰብ እዩ ተነባቢ። እረ ምስ መን ኢኻ ዘለኻ ኣበየናይ ከባቢ? እስከ ተዓዘቦ ዘለኻዮ ህዝቢ፣ ዕምበባ እንተኾይኑ ተቐየር ናብ ንህቢ። ጥንቅቕ በል ዝሓወይ ኪንዮ ሰብ እዩ ኸልቢ። የንብቡኻ ኣለዉ ኣንብቦም ብዕሊ። ካልእ ኣይትጸበ ወዲ ሰብ እዩ ባህሊ። ዓይኒ ተጸንሑኻ ተለወጥ ናብ ኩሕሊ። ጉልበት ኣይትህረፍ ጉልበት ዓርኪ ስእሊ። ጉልበት ከይመስለካ ትዕግስቲ እዩ ሓይሊ። ንስኻ እኮ ኣለኻ ኣላ ድያ ትማሊ። ኮፈኮፍ ከይትኸይድ ከም ፍትሊ። መርፍእ እንተኾኑ ይኽወን ይፈትሊ። ኣየናይ ጸገም እዩ ዘምልጥ ካብ ዓቕሊ? ኣየናይ ትጽቢት እታ ዘምልጥ ካብ ዓቕሊ? ታህዋኽ ከም ሸውሃት እዩ ትዕግስቲ እኽሊ። ሰቕን ደበል ኣበይ ዘላ በቕሊ? ዋጋ ህይወት እዩ ናይ ለብ ዘበን ዓቕሊ። ካልእ ኣይተማዕዱ ዘምጽኣካ ሕሰብ። ሰብ እሞ ኹነ ናብ ፍልጠት ተዓሰብ። ዘይፍልጠት እዩ ሃገሩ ንወዲ ሰብ። ልቦና እንዳ ኣሎ ሃገሩ ንወዲ ሰብ። ሰብ እንተኾንካ ብሕጊ ተቐሰብ። ሕጊ እዩ ኪዳንካ፣ ምስ ሕጊ ተዋሰብ። ጌጋ እኮ መምህር እዩ፣ 1000 ግዜ ተጋገ። Mit Leute sprechen፣ ኣብ ውሽጢ ይኹን ደገ፣ wo die wohin፣ ፍለጦ ፍራገ። ኣውሊዕ ኣታ ወዲ፣ ንስኻ ግን ሰራው፣ ጥንቅቕ በል ዝሓወይ፣ ኣይትዳፈር ፍራው። ኣለልዮ እንደታ ዝውጻእን ዝእቶን፣ unbefugt Zutritt verboten። In die Schule rauchen darf nicht፣ ohne Billett fahren darf nicht። ንሱ እኮ እዩ መፍተቶም ንኤስበበ፣ ከይሰዱልካ ሓወይ 1000 ደብዳበ። ኣንታ ሓወይ ግደፍ እንዶ ኣኽብሮ እዚ ሕጊ፣ እሽራፈ ክትከፍል ከይትሓጊ። ሶፍትዌር እንዲኻ እንታ ዘይትኸውን ኣክቲቭ፣ wohin እንተበሉኻ በሎም ኣኮሳቲቭ፣ wer ተበሉኻ በሎም ኖሚናቲቭ፣ wo ተበሉኻ ኸኣ በሎም ዳቲቭ። ዝኸበርኩም ሰማዕትና፣ ኣብ ዝሓለፈ መደብና ከም ዝገለጽናዮ፣ እዛ ብትግርኛ ጀሚራ ዘላ ሬድዮና፣ ሬድዮ ብርሃን፣ ንኹሉ ክሳተፍ ዝደሊ ክፍቲ ምዃና ሓቢርና ነይርና። ድሮ እውን ምሳኻትኩም ክሳተፍ ትብል ሓዳሽ ጋሻ መጺኣትና ኣላ። ሽማን ሽም ኣቦኣን ባዕላ ከተላልየና እያ። ብኸመይ ኢኺ ናብዛ ሬድዮ መጺኺ? ሶ፣ የቐንየለይ ኣብሰራ። ስመይ ዮሃና ተስፋ ይበሃል። ኣብ ከተማ ዙሪክ እቕመጥ። እዚ ሓበሬታ ብመገዲ ሓደ ቤተሰብ እየ ረኺበዮ። ኣጋጣሚ እቲ ኣብዚ ናይ መንእሰያት ዕድመ ዘሎ ንሱ እውን ብኸምኡ እንዳተዛረብና እንከለና ከምዚ ሓደ ናይ ሬድዮ ፕሮግራም ከም ዘሎ ነጊርኒ። ብኡ ኣቢለ እውን ናይ ሳምሶም ኣድራሻ ረኺበ። እቲ መደብ ኣዝዩ ደስ ኢልኒ። በይንኻ ትገብሮ ትኽእል ኣይኮንካን፣ ክትተሓጋገዝ ኣለካ። ስለዚ እንተኽኢለ ዓቕመይ ዘበርክቶ ክገብር ኣለኒ ኢለ ናብዚ መጽየ። ከምኡ እውን ኣብዚ ዓዲ ዘለዉ ኤርትራውያን ወይ ስደተኛታት ክንብል ድሕር ኮይና፣ ኩሉ እቲ ቋንቋ መልኮ ማለት ኣይኮነን። እቲ ኣብዚ ዓዲ ዝዝረብ ጽቡቕ ይኹን ሕማቕ ከኣ ብቋንቋኻ ክትሰምዖ ከለኻ እቲ ዝበለጸ ማለት እዩ። ስለዚ ናባኹም ተጸንቢረ ዘለኹ ማለት እዩ። እንቋዕ ደሓን ጸናሕኩም፣ የቐንየለይ። ኣባልኩም ክኸውን ምብቃዐይ ከኣ ኣዝየ ሕጉስቲ እየ። ዝኽእሎ ከበርክት ከኣ ድልውቲ እየ ማለት እዩ። ንሕና እውን ብሽም ኩሎም ተኸታተልቲ ደጊምና እንቋዕ ደሓን መጻኺ ንብለኪ ዮሃና። ጽቡቕ ምጅማር ግበረልኪ፣ ጽቡቕ ምጅማር ከኣ ንኹልና። የቐንየለይ። ሰብ ዲኻ? ኣብ ቅዱሳት መጻሕፍቲ ናይ መጀመርያ ጥበብ ፍርሓት እግዚኣብሄር እዩ ዝብል ሕልና ዝሃንጽ ረዚን ቃል ኣሎ። ሕልናኻ ዝምግብ ሰብ ዝገብር ቃል እዩ። እዚ ረዚንን ህዱእን ቃልዚ ንኹሉ ኣብ መዓልታዊ ምንቅስቓሳትካ ንእተዘውትሮን ንእትወስዶን ውሳኔታትካ ነግ ፈረግ ኣቢሉ ንመላእ ውሽጣዊ ስምዒታትካ ዝቆጻጸር ሓይሊ ኣለዎ። ክትስስዕ እንከለኻ ሸውሃትካ ዝዓጹ፣ ክትምንዝር እንከለኻ ንነውርኻ ካብ ሰብ እምበር ካብ ውሽጥኻ ከም ዘይሕባእ ክገልጸልካ ዝነብር ሓይሊ ኣለዎ። ክትሕሱ፣ ክትክሕድ፣ ክትጠልም እንከለኻ ኣብ ውሽጥኻ ባርዕ ፈጢሩ ዘቃጽል ሓዊ ኣጉደልካ። ክትፈርድ እንከለኻ ካብ ሕልናኻ ዝፍኖ ዓውታ ፍትሒ የንብበልካ። ልዕልና ሓቂ ኣስተምሂሩ ርትዓዊ ይገብረካ። ክትሰርቕ እንከለኻ ዘይታኸስ ንጹህ ዋርድያ ኮይኑ ይሕልወካ። ኣብ ገዛእ ነብስኻ ክትክወል ከም ዘይትኽእል ይምህረካ። ክትዕበ፣ ክትጀሃር ምስ ገዛእ ርእስኻ የላልየካ። ከይትሕስድ፣ ከይትጻባእ፣ ከይትጻላእ ፍቕሪ ምሂሩ ፈታዊ ነብሱን ፈታዊ ሰቡን ይገብረካ እሞ ምቕሉል ትኸውን። ፍቱው፣ ክቡር፣ ጥንቁቕ፣ ምሩቕ ትኸውን። ጽሉእን ርጉምን ኣይትኸውንን። ብሓፈሽኡ ፍልጠት ስነ ምግባር ምሂሩ ሰብ ይገብረካ፣ ብሕልንኡ እምበር ብስምዒታቱ ዘይግዛእ ሰብ። ሕልንኡን መንፈሱን ዘመሓድር ሰብ። ስለዚ ሰብ እንተ ደኣ ኾይንካ ፍርሓት እዝጋብሄር ኣለካ። ካብ ፍርሓት እዝጋብሄር ትወጽእ እንተለኻ ግን ካብ ሰብኣውነት ትወጽእ ምህላውካ ክትዝክር ይግባእ። ካብ ሰብን ባህርያቱን ትወጽእ እንተሊኻ ምስ ሰብን ኣብ ዓዲ ሰብን ክትነብር ኣይትኽእልን ኢኻ። እሞኸ ሰብ ዲኻ? ምስ ሰብ ምንባርከ ትኽእሎ ዶ? ሰብ ኮንካ ምስ ሰብ ክትነብር ሃቐነ እንተልዩካ፣ ባህርያትን ጠባያትን ሰባት ክትለማመዶ ጥራይ ዘይኮነ፣ ክትመልኮ ከድልየካ እዩ። ነብስኻ ምፍታሽ፣ ውሽጥኻ ምውካስ ቀዳማይ ዕማምካ እዩ። ሰብ መሲልካ ተደናግር ወይ ሰብ መሲልካ ትደናገር ከይትህሉ ምስ ውሽጥኻ ተመያየጥ። ንገዛእ ነብስኻ ኣየናይ ዓይነት ሰብ ምዃንካ ንገረኒ በላ። ደረጃኻ ፈሊኻ ምስ ትፈልጥ፣ ኩሉ ሰብ ዝበሃል ሰብ ዘይምዃኑ ክትግንዘብ ኢኻ። ወዲ ሰብ ምስ ሰብ እዩ ዝነብር። ወዲ ሰብ ንበይኑ ክነብር ዝኸብዶ፣ ጽምዋ ዘይክእል፣ ምብሕታው ዘይኮነስ ምእካብ ዝቕሕተዎ ማሕበራዊ ፍጡር እዩ። ብሓፈሽኡ ወዲ ሰብ ኣኼባ እዩ ደስ ዝብሎ። ጽምዋ ንወዲ ሰብ ይበልዖ እዩ። ኣዳም ንበይኑ እዩ ተፈጢሩ ነይሩ። እዝጋብሄር ግን ምስ ሄዋን ኣኪብዎ። ሰብ ከምኡ እዩ። ሓደ እንተ ነይሩ ካልኣይቲ ይውስኽ። ሰብ ልክዕ ከም ገረብ እዩ። ይጭብጭብ፣ ይጭፍር ከኣ። ወዲ ሰብ ኣብ ኣኼባ ስለ ዝነብር፣ ሓደ እንተ ነይሩ ምስ ካልኣይቱ ይእከብ። ክልተ እንተ ነይሮም ቆልዑ ወሊዶም ኣኼባኦም የብዝሑ። እቶም ቆልዑ እውን ቆልዑ እናወለዱ ኣኼባታቶም ይቕጽሉ። ስድራ፣ ማይ ቤት፣ ማሕበረኮም፣ ዓሌት፣ ኤትኒክ ወዘተ ይቕጽል። ኣብ መስርሕ ምንባር ማሕበራዊ ኣቃውማታት ይፍጠር። እቲ ሰብ ዝነበረ ምስ ሓበረ ሕብረተሰብ ይበሃል። ዓዲ፣ ከተማ፣ ሃገር መስሪቱ ኸኣ ወዲ ሰብ ይእከብ። ማእከል ስሕበታት ማሕበራዊ ኣገልግሎታቱ ኣብተን ዝሃነጸን ከተማታቱ መስሪቱ ኸኣ ተኣኪቡ ይነብር። ኩልና ከም እንግንዘቦ ዘይተኣደነ ቁጽሪ ሰብ ኣብ ኣዝየን ውሱናት ከተማታት ይነብር። እረ ሎምስ እቲ ምእካቡ ብግሎባላይዜሽን ህዝቢ ዓለም ምሉእ ኣብ ሓንቲ ኮኔክሽን ዝስማ ኣህጉር ይጥርነፍ እዩ ዘሎ። ኣብዚ በበይኑ ኣኼባታት ደቂ ሰብ ዝተፈላለየ ባህርን ባህልን ዝተፈላለዩ ልምድታትን ጠባያትን ስለ ዝኽሰቱ ኸኣ ነፍሲ ወከፍ ሕብረተሰብ ንዕኡ ዝመስል ንመልክዕ ማሕበራዊ ህይወቱን ዘንጸባርቕ ጥበብ ኣነባብራ ክኽተልን ከማዕብልን ግድነታዊ ሰብኣዊ ባህርያት እዩ። እሞኸ መንን እንታይ ዓይነት ሰብን እንታይ ዓይነት ጥበብን መልክዕ ኣነባብራን ዘዘውትር ሰብን ምዃንካ እሞ ገምግም። ምስ መንን ኣበይን ትነብር ከም ዘለኻ ኸኣ ኣይትረስዕ። ከምኡ ምስ ትገብር ተሪፍካ ዲኻ ዘለኻ ሓሊፍካ ክስወጠካ እዩ። ንስኻ እንታይ ከም ዘጉደልካን እቶም ኣብ ከባቢኻ ዘለዉ ሕብረተሰባት እንታይ ከም ዝወሰኹን ክትግንዘብ እንተ ደሊኻ፣ ንመልክዕ ኣነባብርኦም ክትለምዶን ክትመልኮን ግዜ ኣይወስደልካን እዩ። እቲ ዝዓበየ ፍልስፍና ምስ ከማኻ ሰብ ብስኒትን ፍቕርን ተወሃሂድካ ተኸባቢርካ ምንባር ምዃኑ እሞ ዘክር። እንታይ ክትገብር ከም ዘለካ ምስ ነብስኻ ተማኸር። እምነትካ፣ ኣተሓሳስባኻ፣ ኣብ ህይወት ዘለካ ኣመለኻኽታ፣ ኮታ ኩሎም እቶም ሰብ ኮንካ ከም ሰብ ክትቅጽል ዘኽእሉኻ ምሳኻ ዝዓበዩ ባህርያትን ባህልታትን ኣንብቦም፣ ምዘኖም። ሽዑ ዘለኻዮ ሕብረተሰብ ኣተሓሳስባን መልክዕ ኣነባብራን ከኣ ገምግም። ከምኡ እንተ ጌርካ ልምድኻን ልምዶምን ተራጺሞም ዶ ተቓድዮም፣ ማይን ጸባን ዶ ኮይኖም ማይን ዘይትን፣ ልክዕ ኮንካ ገምጋምካ ተስፍር። ሽዑ ኢኻ ትውስን። እንተ ተጋጭዮም ብኸመይ ከም እትዓርቆም ሕሰብ። እንተ ተወሃሂዶም ከኣ ከመይ ጌርካ ከም እተማዕብሎም ንጠፍ። ኩሉ ብኢድካ እዩ ዘሎ። ኣብዚ ዘለኻዮ ሕብረተሰብ ሰብ ኮንካ ክትቅጽል ዘየኽእሉኻ ባህርያትን ጠባያትን እንተልዮምኻ፣ ምስኣቶም ክትባተኽ ወስን። ወይ ዝበሉኻ ግበረሎም ወይ ዓዶም ግደፈሎም ንእትብል ምስላ ምስታ ኩን ከም ሃገረ ምድሩ እትብል ምስላ ተመሓዞ እሞ ህይወት ከተስተማቕር ፈትን። እቲ ውሳነ ናትካ እዩ። እቲ ዕላማ እውን ናትካ እዩ። ህይወትካ፣ መጻኢኻ፣ ኩሉ ናትካን ንዓኻን እዩ። ምስ መን ትነብር፣ መን ኮይንካ ክትነብር፣ እቲ ምርጫ ሕጂ እውን ናትካ እዩ። ምስቶም ፍጥር እንካብ ትብል፣ ካብ ስድራ ቤትካ፣ ካብ ዓድኻ፣ ካብ ሃገርካ ዝወረስካዮምን ምሳኻ ዝዓበዩን ሰብኣዊ ባህልታትን ክብርታትን ምብታኽ ዶ ይሓይሽ? ወይስ ምስዞም ብዝተፈላለየ ባህልን ልምድን ዝነብሩ ዘለዉ ሕብረተሰባት ምብታኽ ይሕሸካ? ሰብ ክነብር እንከሎ ንዕላምኡ እዩ ዝነብር። ነቲ ካብ ህይወቱ ዝዓቢ ዕላማ ኸኣ ኩሉ ዓይነት ዋጋ ይኸፍል። እሞ ሰብ ዲኻ? ሰብ እንተኾይንካ ዕላማን መጻእን ኣለካ። ዕላማን መጻእን እንተልዩካ ኸኣ ዋጋ ክትከፍል ኢኻ። ኩሉ ዓይነት ዋጋ፣ ንዕላማኻ ዘገልግል ዋጋ። ስለዚ ሰብ ምዃን ተላመድ። ንሰብ ዝጨንቆ የለን። ሰብ ከም ባህ ዝበሎ ክኸውን ዘይጽገም ፍጡር እዩ። ሰብ ምዃን እንተኽኢልካዮ፣ እቲ ዝበለጸ ፍጡር ንስኻ ኢኻ። ሰብ ምዃነ፣ ሰብ ምዃነ፣ ብዓለም ክነብር ምኽኣሉ ምስኣነ፣ ሓጢኣት ካባና ነልግሶ ናብ ሕነ፣ ጌጋ እውን ካባና ናይ መሬት ፈተነ፣ ኣብ ምውከተና ምስ ንኣሽቱ ኣሕዋትና፣ ሕያዎት ስድራና ምስ ኩሎም ንሳነ። ካብ ሓመድ ናብ ሓመድ እዩ ኩሉ ሰብ፣ ካብ ሓመድ ይደሊ ወይ ይኽበር ወይ ይኽሰብ፣ ይዓርግ ምድሪ ክኸድ ናብ መዕረፊ። ጽቡቕ ታሪኩ እዩ ምስሉ ተራፊ። ውሑድ ዝዕድመና ነበርቲ መስልና፣ ኣብ ካረን ምስ ኮና ኣብ ታሕቲ ስፍራና። ኣብ መሬት ከለና ብስጋ ምስ ስጋ ንዕሰብ ብዋጋ ናይ ሓጢኣትና ጸጋ ጨሪሽና ክንመውት ካብ ዓለም ክንፍለ ቀባሮ ይበዝሑ ሬሳ ምስ ዘፈለ ህልዋት ዘይሞትና ናይ ኣምላኽ ፍርድና ካብ ኣዳም ጀሚሩ ብሞት ዕረፍትና። ክቡራት ተኸታተልቲ መደብና፣ ካብዚ ብምቕጻል ምስ ዶክተር ፋና ኣሰፋ ዝተገበረ ቃለ መሕትት ከነቕርበልኩም ኢና። ዶክተር ፋና ኣብ ንኡስ ዕድሚኣ ምስ ወለዳ ካብ ኤርትራ ናብ ሃገረ ጀርመን ተሰዲዳ፣ ኣብኡ ዓብያ፣ ብድሕሪኡ ብዓውዲ ሕክምና ትምህርቲ ቀሲማ፣ ኣብዚ ሕጂ እዋን ኣብ ሃገረ ስዊዘርላንድ ከም ሓኪም ህጻናት ኮይና ትሰርሕ ዘላ ኤርትራዊት ዜጋ እያ። ዶክተር ፋና ካብተን ኣብ ኤውሮጳ ዝርከባ ዕዉታት ኤርትራውያን ደቂ ኣንስትዮ ሓንቲ ኮይና፣ ብኸመይ ኣብዚ ደረጃ በጺሓ፣ እቶም ዘጋጥምዋ ዝነበሩ ብድሆታት ብኸመይ ከም ዝሰገረቶምን ተመክሮኣ ከተካፍለና እያ። ብተወሳኺ ዶክተር ፋና ኣብዚ ሕጂ እዋን እቶም ዝበዝሑ ናብ ስዊዘርላንድ ዝመጹ ዘለዉ ኤርትራውያን ኣብ ጉዕዞኦም ዘጋጥሞም መስገደላዊ ኩነታት፣ ስነ ኣእምሮኣውን ጸቕጥታትን ተረዲኣ፣ ኣብ ማሕበራዊ ህይወቶም ዘለዎም ጸገማት ኣብ ምፍታሕ ዓብዪ ኣበርክቶ ትገብር ዘላ ኤርትራዊት ዜጋ እያ። ሕራይ ዶክተር ፋና ኣሰፋው፣ ብመጀመርታ ምስ ኩሉ እቲ ዘለኪ ጻዕቂ ስራሕን ጽበት ናይ ግዜን፣ ዕድሜና ኣኽቢርኪ ነዚ ቃለ መጠይቕ እዚ ፈቓደኛ ምዃንኪ፣ ብስም ኩሎም ተኸታተልቲ ናይዛ መደብ ከመስግነኪ ይፈቱ። መጀመርታ ምስ ነብስኺ ከተላልይና፣ ዶክተር ፋና መን እያ? ግን ኣነ ፋና ኣሰፋው እበሃል። ኣብ ጀርመን ዓብየ ማለት እዩ። ኣብ ኤርትራ ኣይዓበኹን። ኤርትራ ግን ብስራሕ ፈልጦ ማለት እዩ። መላለስ ነይረ ናብ ኤርትራ ምስ ሓካይም ናይ ጀርመን ይኹኑ ንኤርትራ ክሕግዙ ድኸዱ ማለት እዩ። ምግብረ ሰናይ ድገብሩ። ሕጂ ብኸምኡ ኤርትራ ተላለያ ማለት እዩ። ግን ከም ሰብና ማለት እዩ፣ እቲ ስድራይ፣ 1980 ኣብ ጀርመን ኣትዮም ማለት እዩ። ቅድሚኡ ኸዓ ከም ሰብና ከርተት ኢልና ካብ ኢትዮጵያ፣ ኤርትራ፣ ሱዳን፣ ከረን ቅድሚኡ ከምኡ ማለት እዩ። ከምዚ ኩሉ ሰብ ዝሓለፎ ግን ምስ ስድራ ማለት እዩ። ኩላትና ኤርትራውያን ንኣሽቱ ቆልዑት፣ ደቂ 6፣ ደቂ 5፣ ደቂ 7፣ ብጀርመን ኣቲና ማለት እዩ። ሽዑ ጀርመን ከዓ ንሕና መጀመርታ ኤርትራውያን ስለ ዝነበርና ብጽቡቕ ተቐቢሎምና። ንሕና መጀመርታ ጸለምቲ ኣብ ትምህርቲ ኣቲና ማለት እዩ። ሽዑ ጓል 9 ኣቲ ማለት እዩ። ሽዑ ከመይ ገይሮም፣ ኣብ 80ታት ግዜ እቶም ኤርትራውያን እንታይ ይገብሩ ነይሮም? እቶም ጀርመን ማለት እየ፣ ንኤርትራውያን ቆልዑት ሲ ጨጉርና ይሕዙና ነይሮም። ከምዚ ኣፍሮ ነይርና። ሽዑ፣ ከምዚ ሒዞም ከም ባምቡላ ኣይሓቱኻን እዮም ከማን። ድብላዕ ህቡኻ ድሓር ይትንክፉኻ ጨጉርኻ ማለት እዩ። ከም በቃ ብጣዕሚ ተደኒቖም። ሕጂስ ከምኡ ኢና ሓሊፍና። ንሕና መጀመርታ ጸለምቲ ጸሊም ክንርኢ ከለና ንተባሂግና ሰንቢድና ንጎይ ነርና ናብቶም ጸለምቲ ማለት እዩ። እምበር ኤርትራውያን ምሳና ኣይነበሩ፣ ምስ ጸዓዱ ጥራይ ኢና ዓቢና። ቀሊል ኣይነበረን፣ ብጣዕሚ ከቢድ እዩ ነይሩ። ምስ ጸዓዱ ምዕባይ ከም ባርያ፣ ዋላ ባርያ እንዳበሉና ክብረት ኣይነበረናን። እቶም መምህር ከዓ ከም ጽሒፍና ዘይንኽእል፣ ከማን ቁጽሪ ይኽእላይን እንግሊዝ ይኽእላይን ኢሎም ሲ ተገሪሞም። ደቂ 7 8 ዓመት ከምኡ ጽሒፈን ዝኽእላ ኢሎም ይግረሙ ነይሮም ማለት እዩ። ሕራይ ጽቡቕ። ብዓቢኡ ናብቲ ዝርዝር ናይቲ ሕቶታት ናይ ብዛዕባ ክንኣቱ ኢና፣ ግን፣ ኣብ ዝሓለፈ እዛ ሕጂ ቃለ መጠይቕ ንገብረልክ ዘለና ሬድዮ፣ ሬድዮ ብርሃን፣ ናይ ኢንቴግሬሽን ሬድዮ፣ ልክዕ ከምቲ ስኺ ሒዝክዮ ዘለኽ ዕላማ ንኤርትራውያን ንምሕጋዝ ማለት እዩ። ንኤርትራውያን ንምሕጋዝ እዛ ሬድዮ ጀሚራ ኣላ። ኣብቲ ናይ መኽፈቲ ስነ ስርዓት እውን ተረኺብክ ነርኪ። ሕጂ እቲ ቃለ መጠይቕ ንገብር ስለ ዘለና፣ እንታይ እዩ ነይሩ እቲ ምጅማር ናይዛ ሬድዮ እዚኣ? ክሳብ ክንደይ ኣገዳሲ እዩ ትብል ንስኺ? ከምዚ ብቐዳማይ ዝበልኩኺ፣ እዚኣ ራድዮ ብርሃን ትበሃል ብጣዕሚ ኣገዳሲት ኮይና ትረኣየኒ ንዓይ። ስለምንታይ? ኤርትራውያን ኩላትና ኣብዚ ሽቫይትስ ንቕመጥ ዘለና ከም ናይ ኢዞሌሽን ሽግር ኣለና። ብስራሕ፣ ብናብራ፣ ብፍላይ እቶም ሕጂ ዝኣትዉ ዘለዉ ብዙሕ ኮንታክት፣ ዝጠቅም ኮንታክት የብሎምን። ሕጂ ከምዚ ራድዮ ብናይ ጥዕና፣ ብናይ ትምህርቲ፣ ብናይ ፊውቸር፣ ናይ ኩሉ ኤርትራዊ ብሄር ሓዲካ፣ ሃይማኖት ሓዲካ፣ ፖለቲካል ሓዲካ ከም ዝበልኩ እንተኾይኑ፣ ንኩላትናስ የተኣኻኽበና፣ ኣሕዋት ምዃንና፣ ካብ ኩሉ ተሓጋጊዝና ናብ ቅድሚት ከም ንመርሕ፣ ዘረድእ ኮይኑ ስማዓኒ ንዓይ። ብኸምኡስ ኣገዳሲ ረኺበ ኣነ። ሕራይ ጽቡቕ፣ እሞ ክንቅጽል። ከምዚ ዝገለጽክለይ፣ ኣብዛ ሬድዮ እውን ዝዓበየ ተራ ከም ዝህልወኪ ኣይጠራጠርኒ። ኣነ ኣብ ምሕጋዝ ንኤርትራውያን ብቐንዱ ተታሒዝክዮ ስለ ዘለኺ፣ ብቐጻሊ እውን ኣብዛ ሬድዮ እዚኣ እንዳቐረብኪ ተመክሮ ከተካፍልና፣ ንስራሕ ዝምልከት እውን ኣብ ቀጻሊ ክንገብር ስለ ዝኾንና፣ መጀመርታ ኣብዚ ዓዲ ምስ ኣተኺ፣ ንእሽተይ ኮንኪ እውን ምስ ኣተኺ፣ ትምህርቲ እውን ምስ ኣተኺ፣ መጀመርታ ዘጋጥመኪ ቻለንጅ ወይ ብድሆ እንታይ ነይሩ ትዝክርዮ? እወ፣ መጀመርያ እንታይ ነይሩ መስለኪ? ኣብ ሱዳን እቲ ካልእ ዓይነት ካልቸር ነይሩ። ኤርትራውያን ቅቡላት ኣይኮኑን ነይሮም። ኣዲ ቶፕ ክትገብር ኣለዋ። ከምተን ተሸፊንካ ትኸይድ ምሽ? ንሕና ንኣሽቱ ኢና ነርና፣ ግን ከምኡ ትምህርቲ ሲ ተቓሊስና በተን ክፉት ማኪና ምሽ ኣሎ ሰብ ተጸቓቒጡ ኣብኡ ኮፍ ኢሉ ከምኡ ንሓልፎ ነርና ማለት እዩ። ግን ትምህርቲ ስድራይ እንታይ ይበሃል ይብህጉ ነይሮም ንደቆም ክትመሃሩ ኣለኩም። ኣብ ሱዳን ኣብ ዝኾነ ዓዲ ኮፍ ኣይበልናን ማለት እዩ። ድሓር ኣብ ጀርመን ምስ ኣተና ከዓ ከምኡ፣ ግን ስድራይ እቲ ናይ ሲስቴም ናይ ጀርመን ኣይፈልጥዎን እዮም። እንታይ እዩ ጽቡቕ ትምህርቲ፣ ዋላ ሓንቲ ዝፈልጥዎ ነገር ሲ ኣይነበረን። ከመይ ጌርካ ሓገዝ ትረክብ? ብኸምኡ ሲ እቲ ቆልዓ ሽዑ ደኣተወ ማለት እዩ። እቶም ክንዳና ዝኾኑ ኩሎም ከም ስድራን ነቶም ንኣሽቱ ኣሕዋቶም ከዓ ከም ዓበይቲ ኣሕዋት ኣለይቲ ኮይኖም ንስድርኦም ከማን ይኣልዩ ነይሮም። ኣብ ሓኪም ከይድኪ ተስተርጉምሎም ንስድራኺ። እንጂ ኣደይ ጥንስቲ ነይራ ምሽ ንእሽተይ ሓወይ። ድሓር ብዙሕ ነገር፣ ክትፈልጥዮ ዘይግባኣኪ ከማን ክትፈልጢ ትጅምር ማለት እዩ። ምሽ ኣለኪ? ሕጂ ከዓ ልክዕ ከምኡ ከዓ ኣብ ኤርትራውያን ይዕዘብ። ሕጂ ደኣቱ ደለዉ ከዓ ልክዕ ከምቲ ንሕና ዝነበርናዮ ብዙሕ ሓላፍነት፣ ካብቲ ነፍሶም ንላዕሊ ሓላፍነት ይስከሙ። ሕጂ እሱ ንዓይ ብጣዕሚ ቻለንጅ ነይሩ። ግን፣ ክሳይ ነይሩኒ፣ ከምዚ ቪዥን ነይሩኒ። ኣነ ብዛ ዓዲ ሓንቲ ጸላም ንኣሕዋተይ እንዳኣለኹ፣ ነቶም ኣብዚ ዝተወልዱ ከዓ ከም ኣደ እንዳኣለኹ፣ ንስድራይ እንዳሓገዝኩ፣ ኣብቲ ትምህርቲ ከዓ፣ ይቃለስ ማለት እዩ። ቋንቋ ክመሃር፣ ግን እቲ ካልቸር ከም ካልእ ተደናጊሩኒ። እቲ ካልቸር ናይ እቲ ጀርመን ሲ ኣይከኣልክዎን ማለት እዩ። ተረዲኽኒ? ልክዕ እቲ ዘሕለፍኩ ከዓኒ እቶም ኤርትራውያን ከዓ ሕጂ የሕልፍዎ ኣለዉ ማለት እዩ። ግን እንታይ እዩ ዘድሊ መስለኪ? ዋላ ባርያ እንዳበሉኻ ከም ካልእ እዮም ዝርእዩኻ፣ ከም ዘይትፈልጥ፣ ዘይትኽእል ከምኡ እዮም ዝርእዩኻ። ግን እቲ ሞራል ከየጥፋእኻ ሰብ ምዃንካ እንዳኣመንካ፣ ክትቃለስ ኣለካ። እቲ ትምህርቲ ናትካ መፍትሕ ምዃኑ ክርዳእካ ኣለዎ። ተዘይኮነ ክስታይ የብልካን። ኣብዚ ዓዲ ከም ጸሊም ሲ በቃ ፊውቸር የብልካን ክብለክ ይኽእል። ጽቡቕ፣ ሓደ ካብቲ ዕላማታት ናይዛ ሬድዮ እውን መንእሰያት ብሩህ መጻኢ ንክህልዎም ምሕጋዝ እዩ። ንስኻ ሓንቲ ኣብነት ናይቶም፣ ብቪዥን ወይ ከዓ ብርሑቕ ብምጥማት ኣብ ዓወት ዝበጽሑ ኢኺ። ዶክተር ፋና፣ ኣብዚ እዋን እዚ ኣብ ሕክምና ህጻናት ከም ዶክተር ኮይንኪ ኢኺ ትሰርሒ ዘለኺ። እንታይ እዩ ነይሩ ራእይኺ? ናይ ብሓቂ ከምዛ ክትገልጽለይ ዝጸናሕኺ ኣብቲ ዝዓበየ ደረጃ ንምብጻሕ ሓንቲ ብነብሳ ክኢላ ንስድራኣን ንነብሳን ትኸውን ኪንኡ እውን ትጥምት፣ ፋና ንምህናጽ ኢኺ ተበጊስኪ። ብኸምኡ ኸ ኣብ ክሳብ ዶክትሬት ደረጃ በጺሕኪ ኣለኺ። ነዚ ንምስጋር ግን እንታይ ዓይነት ሜላታት ናይ ህይወት ኢኺ ተጠቒምኪ? ስድራ ቤትኪ ከምቲ ዝገለጽክዮ ነቲ ሲስተም ኣይፈልጥዎን እዮም፣ ምሁራት እውን ኣይኮኑን። ስደተኛ ኢኺ፣ ብዙሕ ጸገማት ክህልወኪ ይኽእል። ብኸመይ ሜላ ደኣ እሞ ነዚ ናብዚ መንገዲ እዚ ክትከዲ፣ ጀሚርኪ? እወ፣ ማለት ሲ ስድራይ፣ በሲሎም እዮም ኣትዮም ክብል ይኽእል። ከምቶም መብዛሕትኦም ሽዑ ዝኣተዉ ስድራ፣ ምሽ ኣለ ከምተን ሕጂ ዝኣትዋ ንኣሽቱ ይኮኑን፣ ሓዳር ፈቲኖም ክንደይ ሽግር ኣሕሊፎም ማለት እዩ ከም ሰቦም። ግን እቲ ናይ ትምህርቲ ጥቕሚ ሲ ይነግሩና ነይሮም ኩሉ ግዜ። ዋላ እሶም ኣብ ዩኒቨርሲቲ ኣይመሃሩ እምበር፣ ዋላ ኣደይ ሕጂ ኣብ ስራሕ ኣብ ገዛ እያ ኩሉ ግዜ ነይራ፣ ካብ ትወልድ ማለት እዩ፣ ብንእሽተኣ ስለ ዝወለደት፣ ግን ትምህርቲ ጥቕሚ ምዃኑ ተረድኣና ነይራ። ዋላ ገዛ ምሕጋዝ ሕደጋ፣ እዚ ጸብሒ ምስራሕ ኣየድልየክንን እዩ፣ ግን ተማሃራ ትብለና ነይርና። ሕጂስ እሳ ባዕላ ትምህርቲ ዕድል ስለ ዘይረኸበት፣ ንዓናስ ብዙሕ ዕድል ትበና ነይራ። ሕጂ ከምኡ ትብለና ነይራ፣ ዋላ እቲ ሓዳር እንተዘይኮነልካ ከማን ትምህርቲ ኣለካ፣ ነቲ ሰብኣይ ሓዲግካ ናብራኻ ክትገብር ትኽእል። ሕጂ እሳ ብጣዕሚ ብሓንጎለይ ኮፍ ኢላ ማለት እዩ። ጓል ኣንስተይትስ መሰል ከም ዘለዋስ በደየ ተማሂረ። ናይ ግድን ተጸቒጥካ ክትነብር የብልካን ትብለና ነይራ ማለት እዩ። ዋላ እሳ ከም ኣቦታትና እቶም ኩሎም፣ ማለተይ ጠባዮም፣ ብርትዕ ዝበለ ንደቂ ኣንስትዮ ብኻልእ ዝርእዩ፣ ከምኡ ዋላ እሳ ተሕልፎ እምበር ንዓና ግን ከም ካልእ ቪዥን ሂባትና ማለት እዩ። ሕጂ እሱ ተጠቂመሉ ኣነ። ንዓይሲ ኣገዳሲ ኮይኑ ተረኣየኒ። ጓል ኣንስተይቲ ምዃነይሲ፣ ጎደሎ ኣይኮንኩን ዝብል ክሳይ ሓዲሩኒ ብንእሽተይ ከለኹ። ሕጂ እሱ ተጠቂመሉ። ካብቶም ጸዓዱስ ኣደይ ጠቒማትኒ ንዓይ ስለ ሰብ ኢኺ ትብለኒ ነይራ። ተመሃሪ፣ ላዕሊ ክትበጽሒ ትኽእሊ ኢኺ። እሱ ንዓይ ሕጂ ብጣዕሚ ሞራል ኮይኑኒ ማለት እዩ። ኣብ ትምህርቲ ኸ? ሕጂ እቲ ትምህርቲ ሓድሽ እዩ፣ ንዓኺ እቲ ቋንቋ እውን ሓድሽ እዩ። ኣብኡ ሕጂ፣ ንኹሉ እቲ ኣብኡ ዘጋጥም ብድሆታት ንኽትስዕርዮ እንታይ ዓይነት ሲስተም ናይ ኣጸናንዓ ይኹን ወይ ምስ ሰባት ቀልጢፍካ ኢንቴግሬት ናይ ምግባር ይኹን እንታይ ሜላ ተጠቒምኪ? እወ፣ እቲ ናተይ ሜላ እንታይ ይመስለኪ? ዝጠቕመኒ፣ ይወስድ ነይረ፣ ዘይጠቕመኒ ኸዓ የቐምጦ ነይረ። ሕጂ ከምዚ ቁሩብ፣ ከምኡ ዝብል ኣተሓሳስባ ጠቒሙኒ። ቀልጢፈ ሰብ ንዓይ ዝኾነኒ ይመዝን። ደሓር ከኣ ብጠባይ ይኸይድ። ከምዚ ምስ ኩሉ ሰብ ዝኸይድ ሰብ እየ፣ ኖ? ምስ ኩሉ ሰብ ብሰላም፣ ንኹሉ ሰብ ክብረት ነይሩኒ ኩሉ ግዜ። ሕጂ እሱ ንዓይ ሓጋዚ ኮይኑኒ። ገንጨርጨር ገለ የብለይን። ምስቲ ሰብሲ ከምዚ ሜላ ኣለኒ ማለት እዩ። እቲ ሰብ ስነ ስርዓት ገይሩ ቀሪቡና፣ ኣነ ከዓ ብስነ ስርዓት ቀርቦ። ከምኡ ገይረ መልሸስ ዕድል ገይረ። ካብቲ መንፋዕቲ ጥራይ ኣይኮነን፣ ብጣዕሚ ዓብ ዕድል ነይሩ ንክብል እኽእል። እቲ ዕድል ከዓ ጠቒሙኒ። ኣዴ እንታይ ትብል? እቲ ምምራቕ ይጠቅም እዩ ትብል እሞ ኣነስ ከምኡ ከዓ ኸውን። ሰብሲ ኣይርገምካ ትብል ኖ። ሕጂ ኩሉ ብሓይሊ ካድ ኣይኮነስ ብሓይሊ ኣምላኽ ኹን። ምሽ ከምኡ እቲ ምምራቕ ከዓ ከይከውን። ሕጂ ህይወትኪ ኣብ ጀርመንን ኣብ ስዊዘርላንድ እዩ ማለት እዩ ብሓፈሻ። ሕጂ፣ ናይ ትምህርቲ ግዜኺ ኣበይ ነይሩ? ሕጂ ኣብ ስዊዝ ብኸመይ መጺኺ? እሰን እውን ተትገልጽለይ። እወ፣ ኣብ ጀርመን ከም ዝብለኪ ከም ንእሽተይ ቆልዓሲ ኣብ ካልኣይ ሳልሳይ ትምህርቲ ጀሚረ ማለት እዩ። ኣብ ሱዳን ከዓ ከምኡ ቀዳማይ ክፍሊ፣ ኣብ ኤርትራ ከዓኒ ከምዚ ኪንደርጋርደን ከምኡ ዝብል ኩሉ ግዜ ካልእ ቋንቋ ካልእ ካልቸር። እቲ ኩሉ ናይ ትምህርቲ ናይ ዩኒቨርሲቲስ ኣብ ጀርመን የሕሊፈዮ ማለት እዩ። ኣብኡ ሕክምና ተማሂረ። ከም ዝብለኪ ግን ንነፍሰይ ጥራይ ኣይኮንኩን ዝገብር ነይረ፣ ነቶም ንኣሽቱ ኣሕዋተይ ከዓ እንዳኣለኹ ንዕኦም ከም ኣብነት ክኾኖም ስለ ንስድራይ እቶም ንኣሽቱ ኣሕዋተይ ከምዚ ምንዓቕ ዘይኮነስ ግን ከምኡ ዓይነት እዚኦም ኣይፈልጡን እዮም ዝብል ኣተሓሳስባ ይሓድሮም ነይሮም። እዞም ስድራታት ኣብ ዘለዉ ሲ እቶም ንኣሽቱ ደቆም ክብረት ኣይሂብዎን እዮም። ስለምንታይ? እስኺ ናይ ዓዲ ጥራይ ክትፈልጢ ይበሃሉ። ንሕና ግን ኣብዚ ስለ ዝዓበና ንብሎስ ይሰምዑና ነይሮም ማለት እዩ። ከምኡ ጌርና እተን ደቂ ኣንስትዮ ሽዑ ዝኣተና ንኣሕዋትና እንዳኣለና ማለት እዩ። ከምኡ ጌርና ከም ኣብነት ኮይንና ንነፍስና ኻ እንዳኣለና እንዳጽናዕና ማለት እዩ። ከምዚ ናጽነት ብዙሕ ምውጻእ ዲስኮ ምኻድ ገለ ከምኡ ይኮነን ነይሩ ማለት እዩ። ምጽናዕ ምስ መጽሓፍ ምበኣስ ማለት እዩ። ከምኡ ከዓ ጠቒሙና ማለት እዩ። እንዳጽናዕና ከዓኒ እቲ መገድናስ ናብ ቅድሚት። ሕራይ፣ ሕጂ ናይ ብሓቂ እቲ ዓቢ ንዓኻ ዝመርሓካ የማእዝነካ ኣብ ህይወት ኣብቲ ናይ ስድራ ማለት እዩ። ሕጂ ንኣሕዋትኪ ናይ ብሓቂ መሪሕክዮም ዶ? ኣማእዚንክዮም ዶ? ኣበይ ናይ ደረጃ በጺሖም ኣሕዋትኪ? እወ፣ ሕጂ እታ ንእሽተይ ሓፍተይ ኣብዚ ዓዲ ዝተወልደት ሕክምና ወዲኣ ማለት እዩ፣ ክትምረቕ እያ። እቲ ኣብዚ ዝተወልደ ሓወይ ከዓኒ ናይ ሕጊ፣ ከምዚ ናይ ኢኮኖሚ ሕጊ ወዲኡ ከዓ እሱ ከዓ፣ ማለት እዩ ይሰርሕ ኣሎ። ከማን ሕጂ ካልእ ስራሕ ከዓ እንደገና ጀሚሩ ማለት እዩ። ሕጂ ንዕኦም ከመደ ኮይነ ኣነ ስምዓኒስ እንዳኣለኹ፣ ከምኡ እንዳረዳእኹ ምስ ስድራይ ንነፍሰይ ከዓ ከይሓመቕኩ ከዓ ከም ዝብለኪ ግን እቲ ምረቓ ተዓንቶ ዝድበልኩ ማለት እዩ። እሱ ከዓ ኣለዎ። ብመንፈዓቲ ጥራይ ኣይኮነን፣ ዕድል ከዓ ኣለዎ። ሰብ ኣሎ ዕድል ዝገብር፣ ሰብ ከዓ ኣሎ ዕድል ዘይብሉ፣ ዘይገበረ ማለት እዩ። ኣቐድም ኣቢልኪ ጠቒስክዮ ጸኒሕኪ፣ እዞም ዝመጹ ዘለዉ ሕጂ ንኣሽቱ እዮም ኢልክን ነርኪ። ሓላፍነት ናይ ምእላይ እውን ዘድልዮም እዮም ኢልክን ጸኒሕኪ። ሕጂ ዝኣሊ ኣብ ዘይብሉ እዋን ናይ ነብስኻ ሓላፍነት ተሰኪምካ ንህይወትካ ናብ ርሑቕ ዝማዕደወ ብሩህ መጻኢ ንኽህልወካ እውን እትመርሓ ባዕልኻ ኢኻ። ካብዚ ንስኺ ዝሓለፍክዮ ብድሆታት ተበጊስኪ፣ እዞም ናይ ሕጂ መንእሰያት ናይ ብሓቂ ንህይወቶም ናበይ ኢና ክነብላ ዘለና፣ ናበይ እዮም ከብልዋ ዘለዉ ኢልኪ ትሓስቢ? እወ፣ እዞም ሕጂ ዝኣትዉ ዘለዉ ኤርትራውያን ብዙሕ ሽግር ኣለዎም። ከም ዝበልኩ ንኣሽቱ እዮም። ብንኣሽቱኦም ጥንሲ ሕርሲ ኣሕሊፈን እተን ደቂ ኣንስትዮ፣ እቶም ኣወዳት ከዓኒ ካብተን ኣንስትዮ ዝገደደ ሓላፍነት ኣቦ ምዃን ይኸብድ መስለኒ። ካብ ኣደ ምዃን፣ እታ ኣደ ጥንስቲ ከላ ድሮ ነፍሳ ይቕየር። እቲ ኣተሓሳስባስ ኣብ ናይ ቆልዓ ጥራይ ይኸይድ። ከምኡ ኮይኑ ይስምዓኒ። እቲ ሰብኣይ ግን ኣቦ ንኽኸውን ብዙሕ ክበስል ኣለዎ። ሕጂ ኣነ ክሪኦም ከለኹ ሆስፒታል፣ እተን ኣደ ከማን ሕሻ እምበር፣ ኣቦ ከዓ ኣጸቢቖም እቲ ነቦ ምዃን ዘይቅሩባት ኮይኑ ይስምዓኒ። ማለት ሲ ብዙሕ ምእላይ፣ እቶም ኣቦታት ከማን ክንኣልዮም ኣለና። እቶም ንኣሽቱ ኣወዳት ኣቦ ዝኾኑ፣ ስለ እቲ ቆልዓ ኣቦን ኣደን እዩ ዘድልዮ። ሕጂ ንሕና ክነረድኦም ኣለና። ከመይ ገይሮም ናይ ስድራ ሓላፍነት ይቕበሉ፣ ከመይ ገይሮም ንእሽተይ ኮይኖም ከዓ ሓጎስ የሕልፉ። ክሳይ ኮይንዎም፣ ከምዚ፣ እቲ ኩነታት ይበኣሶም። ያ። ሕራይ፣ ሕጂ፣ ከምዚ ክትገልጽዮ ዝጸናሕኺ፣ ብዙሓት ኤርትራውያን ዓበይቲ ይኹኑ ንኣሽቱ ኣብዚ ዓዲ ይኣትዉ ኣለዉ። ብፍላይ ኣብ ስዊዘርላንድ እውን ብመሰረት ጸብጻብ ናይ ኢሚግሬሽን፣ ልዕሊ 30,000 ኮይኖም ኣለዉ እቶም ኤርትራውያን ኣብዚ ዝቕመጡ። ብኣገላልጻ ናይቶም ኣብዚ ዓዲ ዝቕመጡ ወይ ኣብዚ ዓዲ ዘለዉ፣ ስደተኛታት፣ ከማና ይኹን ዋላ እውን እቶም ስዊዛውያን ባዕላቶም ኤርትራውያን ከምዚ ስራሕ ዘይንፈቱ፣ ትምህርቲ እውን ዘይንግደስ ኣምሲሎም እዮም ዝገልጹ። ናይ ብሓቂ ግን ንሱ ድዩ እቲ ሓቂ? እንታይ እዩ እስኺ ትዕዝብትኺ ከም ኤርትራዊት ማለት እዩ? እዋ፣ እዚ እንታይ መሰኪ፣ እዚ ኢንዲቪድዋል ሽግር እዩ ክብሎ ክእል። ኩሉ ኤርትራዊ ሓደ ኣይኮነን። እቲ ዝዕዘቦም ዘለኹ ኤርትራውያን እንታይ መስለኪ ኣለዉ፣ ካብ ገጠር ዝመጹ ኤርትራውያን ኣለዉ፣ ጽሒፎም ዘይክእሉ፣ ኣብ ዓድና ከማን በብዓይነቱ ሽግር ስለ ዝነበሮም ኣብ ትምህርቲ ደረጃ ዘይበጽሑ ኣለዉ። ሕጂ እዚኦም ምስቶም ዝተምሃሩ ኣብ ሓደ ክስታይ ክሰርዮም ኣይትኽእልን ኢኺ። እዞም ጸዓዱ ግን እንታይ መስሎም፣ እዞም ፋኽፐርሶነን ዝበሃሉ ኩሉ ኤርትራዊ ካብ ዘይምሁር ፋሚሊ ዝመጸ፣ ከምዚ ንእሽተይ ጥበብ ሰሪሑ ክነብር ዝደሊ ጥራይ ይመስሎም። ምሁራት ኣለዉ፣ ብዙሓት ኤርትራውያን፣ ዋላ ኣብ ኤርትራ ተማሂሮም ዝመጹ። ሕጂስ ክትፈላሊ ኣለካ። ተረዲኽኒ? ኩሉ ከዓኒ ብዩኒቨርሲቲ በጺሕኪ ወይ ከዓኒ ጽሒፍኪ ኣይኮንክን ሰብ ትኾኒ። ኣሎ ብሱል፣ ኣሎ ንፉዕ ሰብ፣ ዋላ ዘይተማሃረ ኣሎ ከዓኒ ከምዚ ቁሩብ ድንዝዝ ዝበለ ሰብ ኣሎ። ሕጂ እንታይ ይብል ኣነ፣ ዝኾነ ኤርትራዊ እንተ ዕድል ረኺቡ፣ እንተ ቅሳነት ረኺቡ፣ እቲ ቅሳነት ከኣ እንታይ እዩ መስለኪ? መጀመርያ ተቐባልነት ኣድልዮም። ኣብዚ ክጸንሑ ክተርፉ ከም ዝኽእሉ ክኣምኑ ኣለዎም። ሕጂ ብዙሓት ኣለዉ ናበይ ዝመጹ ሕሙማት ወረቐት ዘይብሎም፣ N ወይ F ሁማኒቲ ዘለዎም። ሕጂ እዚኦም ሓንጎሎም እንዳደኸመ እዩ ድኸይድ። ስለምንታይ? እንታይ እዩ ዝህሉ? ጭንቀት ኣለዎም፣ በቃ ጭንቀት። ሕጂ ነቶም ኢንተግሬሽን ደብዳቤ ክጽሕፍ እየ ዝውዕል። እዚ ወረቐት የድልዮ እዩ፣ እዚ ሰብ ምእንታን ጥዕንኡ ክረክብ፣ ብሕክምና ጥራይ ይሓውን እዩ። ምስ ብዙሕ ክስታይ ክቃለስ ዝውዕል። ያ፣ ሕጂ ከም ዝብለክ መጀመርያ ቅሳነት ክህልዎ ኣለዎ ሰብ፣ ኣብዚ ክነብር ይኽእል እየ፣ ፊውቸር ናተይ ከመዕብል እየ። ደሓር ከኣ ስድርኦም ደሓን ክኾኑ ኣለዎም ኣብ ዓዲ ምእንታን ክቐስኑ። እንተ ስድራኻ ዘይቀሰነ ፍርቂ ነፍስኻስ ሓሚሙ ኣሎ ማለት እዩ። ወይ ከኣ ኣሕዋቶም ኣብ መገዲ ዝጠፍኡ ኣለዉ። ሕጂ ብኸምኡ እቲ ቅሳነት ካብ በብዓይነቱ ክስታይ እዩ ዝመጽእ ማለት እዩ። ደሓር እቲ ቅሳነት ምስ ተረኽበ ናይ ጥዕናኻን ናይ ትምህርትኻን ክትገብር ትኽእል ማለት እዩ። እምበር ኩሎም ትምህርቲ ዘይደልዩ ክትብሊ ትኽእልኒ ኢኺ። ግን ኣለዉ ከኣ ንኣሽቱ ቢራ ክሰትዩ፣ ድራግ ክወስዱ ዝውዕሉ ከኣ ኣለዉ ብዙሓት ዝዕዘቦም። እዚ ከኣ የሕዝነኪ እዩ ማለት እዩ። ይጠፍኡ፣ ብኣዕሩኽቶም ብመሓዙቶም ይታለሉ። ደቂ ኣንስትዮ ብንእሽተን ጥንሲ ሒዘን፣ HIV ሒዝወን፣ ከምኡ ከኣ ኣለዋ ምሳይ ዝሕክመን ማለት እዩ። ሕጂ እዚ የሕዝን እዩ። እወ፣ ሕጂ ሓደ ካብቲ ንሕና ኣብ ኤርትራስ ከምቲ ትፈልጥዮ፣ ከምዚ ሃቡኒ ህበይ ይገብር ዝበሃል ምስላ ኣለና። እዚ ከኣ እንታይ እዩ? ክብረት ናይ ስራሕ እዩ ዝገልጽ ኩሉ ግዜ። ኤርትራዊ ከኣ ኣብ ዝኸደ ከይዱ ሰሪሑ ክነብር ድሌት ኣለዎ። ምናልባት ከምዚ ክትገልጽዮ ዝጸናሕኪ ግን እቲ ከባቢኻ ወይ እቲ ትረኽቦ ዕድላት፣ ኦፖርቹኒቲ፣ ወሳኒ ዶ ይኸውን? እንተ ዘየጋጠመካ ኸ ብኸመይ መንገዲ ኢኻ ነዚ ዕድላት እዚ ክትረክብ ክትጽዕር ዘለካ? ኦኬ፣ ተረዲኤኪ። እዚ ሕጂ እንታይ ዘድሊ መስለኪ? እዚ ኦፐን ምዃን ይጠቕመካ እዩ ክብለኪ ክእል። ከም ሰብሲ ኣብዚ ዓዲ ከምዚ ገንጨርጨር ምባል፣ ምኹራይ ኣይጠቕመካን እዩ። ሕጂ ነዘን ንኣሽቱ ሕክመን ዝውዕል ከምኡ እየ ዝብለን። ምስዘን ጸዓዱ ኣብ ትቕመጣሉ ዘለኽን ሃይም፣ በስተርጓማይ ጌርክን ቀስ ኢልክን ኣረድኣ፣ ብኽብረት፣ ኣይትሕረቓ። እቲ ሕርቃን ብሕማቕ እዩ ዝውሰድ ኣብዚ ዓዲ። ምስ ሰብ ተረዳድኣ። ደሓር ከኣ ንኹሉ ሰብ ቅረባ። እቲ ሓጋዚኻ ዝኸውን ነቶም ጸዓዱሲ ንነፍስኽን ክትጥቀማ ኢልክን ቅረብኦም። ሓገዝ ተቐበላ እየ ድብለን። እዚ ግን ኣሎ ኸኣ እቲ ናይ ጠባይ ዓይነት ነው፣ ቁሩብ ብርትዕ ዝበለ ሰብ ኣሎ፣ ከምዚ ሰብ ቀልጢፉ ዘይቀርብ፣ ኣጸቢቑ ድጥንቀቕ ሰብ ኣሎ፣ ድፈርሕ ሰብ፣ ምሽ ኣለኪ? ሕጂ ንመን እዩ ዝቐንዖ? በቃ ኦፐን ዝኾነ ሰብ፣ ኦፐን ኮይኑ ምስ ኩሉ ዝኸይድ፣ ኣረድኡኒ ዝብል፣ ዝሓትት፣ ከማን ኣይተረድኣንን ምባል ነውሪ ኣይኮነን። ተሓገሲ ንጥቕምኻ ኢልካ ምስ ሰብ ክትከይድ ኣለካ። ደሓር ቀልጢፍካ ትምዕብል፣ ናይዚ ዓዲ ሲስቴም ትርዳእ፣ ደሓር ከምኦም ከኣኒ ኢንተግሬሽን ትገብር ማለት እዩ። ያ፣ ሕጂ ሓደ ጽቡቕ ነገር ጠቒስኪ ጸኒሕኪ። ኣብ ገዛ ኩሉ ግዜ እቲ ዓቢ ኣማእዛኒ እዩ ወይ ከኣ እቲ ስድራ መሪሕ እዩ ንብል ኩሉ ግዜ። ያ። ኣብ ስደት ከኣ ስድራኻ ኣብ ዘየለውሉ እዋን ወይ ምስ ስድራኻ ኣብ ዘየለኻሉ እዋን ከኣ እቲ ቅድሜኻ ዝመጸ ወዲ ዓድኻ ወይ ኤርትራዊ ንበል ንኣብነት፣ ክሕግዘካን ክመርሓካን ክኽእል ኣለዎ። ኣብዚ መብዛሕትኦም እቶም ሓደሽቲ እውን ዝመጹ ዝዛረብሉ፣ እዞም ኣብዚ ዓዲ ዝጸንሑ ኣቐዲሞም ኦልሬዲ ኢንተግሬት ገይሮም ዝጸንሑ፣ ስራሕ፣ ትምህርቲ ገለ ዘለዎም፣ ቁሩብ ናይ ምትሕግጋዝ ባህሊ የብሎምን። ብኣንጻር ናይ ካልኦት ሃገራት ክትርኢ እንከለኻ፣ ኣብ ስራሕ ይኹን ኣብ ትምህርቲ ይኹን ንሓድሕዶም ይተሓጋገዙ እዮም። ኤርትራውያን ግን ድኽም ዝበልና ኢና ኣብ ከምኡ። ሓደ ሓደ እዋን፣ እወ፣ ሕጂ፣ ሓደ ሓደ እዋን ዋላ ሰላም እውን ኣይብሉኻን ዝብል ኣሎ። እዚ ናይ ብሓቂ ሓጋዚ ድዩ? ከመይ ክትዕዘብዮ ንስኺ? ናይ ብሓቂ ነዞም ዝመጹ ዘለዉ ንኣሽቱ ወይ ሓደሽቲ፣ ዋላ እውን ዓበይቲ ኮይኖም ግን ሓደስቲ ዝኾኑ ሰባት ክመርሕዎም ኣይግባእን ድዩ? ተገብአ እምበር፣ ከም ዝብለኪ ሰብ ካብ ሰብ እዩ ድመሃር። ከም ዝበልክዮ ኣብ ናትና ግዜ ከም ካልእ ነይሩ፣ ሰብ ከማን ኣይነዓዓቕን እዩ ነይሩ። ማለትስ ብጣዕሚ ንሕና መጀመርታ ስለ ዝኾንና ግዲ ኮይናስ ብጣዕሚ ሰብ ይዳለ ነይሩ። ማለትሲ ሰብ ትደሊ ነይርካ። ሕጂ ግን ሰብ ይኾርዕ ወይ ይፈርሕ ድዩ ወይስ ፖለቲካል ሽግር ድዩ ኣይርድኣካን እዩ። ኣነ ግን እንታይ ምበልኩ ነይረ፣ እቲ ሰብሲ ክዕሹ የብሉን። ንደቁ ኢሉ ንሰብ ክቐርብ ኣለዎ። ዋላ እቲ ኤርትራዊ ሽግሩ ኩሉስ ሓደ እዩ ክብል ይኽእል። ሰብ ካብ ሰብ ስለ ዘይበልጽ ኢድካስ ሂብካ ምስቲ ሰብ ምርዳእ መሓሸ ብል፣ ካብ ኩሉ ደቅና ኢልና። እቶም ቆልዑት ከማን ብዞም ጸዓዱ ክጠፍኡ የብሎምን። ከምኡ ብል ኣነ እቲ ቋንቋኦም ፈሊጦም፣ ናቶም ባህሎም ፈሊጦም፣ ኣይደንቲቲ ዝበሃል ኣብ ውሽጦም ይሓድር። ስለ ቆልዑት ሲ ጸለምቲ ምዃኖም ኣይጠፍእን እዩ። ከም ስዊስ ከኣ ኣይቅበልዎም እዮም። ሽሕ ግዜ ሽቫይት፣ ጀርመን ፐርፌክት ይዛረቡ እምበር ኩሉ ግዜ ጸለምቲ እዮም። ሕጂ እሱ ጥራይ ከማን ክርድኣና ኣለዎ። ሕጂ ንደቅና ኢልና ከኣኒ ምስቲ ሰብ ክንቃረብ ኣለና። ተቐራሪብና ከኣ ክንተሓጋገዝ ኣለና። ካብ እንታይ ምደለኹ ነይረ ኣነ ንቆልዑት ሲ ሓንቲ ኦርጋኒዜሽን ከፊትካ ኣብ ስዊዘርላንድ፣ ንዕኦም ከምዚ ፕሮጀክት ትገብር፣ ከመይ ጌርኩም ትመሃሩ፣ ብዛ ዓዲ ከመይ ጌርኩም ጥዕናኹም ትረኽቡ ዝብል ሳብጀክት ጌርና ንዕኦም ፊውቸር ክንገብር ኣለና። እቲ ዘይኮነ ኩሎም ኤርትራውያን ክጠፍኡ እዮም። ሓራይ፣ ከምዚ ዝገለጽክዮ ንኸይጠፍኡ እዩ እቲ ጻዕሪ። ሕጂ እቶም ኤርትራውያን ንኸይጠፍኡ ዕላማ ክህልዎም፣ መጻኢ ክህልዎም ምእንቲ እዩ። ሕጂ ከም ዝገለጽክዮ ብዙሕ ናይ ዝሓለፍዎ ጸገማት፣ ናይ መንገዶም ይኹን ናይ ህይወቶም ይኹን ናፍቖት ናይ ስድራ ኣሎ። ብዓቢኡ እቲ ዝመጻኻዮ በሰላ ናይ ኣእምሮ እውን ኣሎ። ነዚታት ኩሉ ንድሕሪት ገዲፍካ ግን እቲ ዝመጻኻሉ ዕላማ ኣብቲ ዘለኻዮ ዓዲ ኣፍራዪ ክትከውን፣ ነብስኻ ክትመርሕ ኣለካ መስለኒ። ስለዚ ነዚ ንኽትበጽሖ እስኺ ከም ሞያዊት ማለት እዩ፣ ዝኾነ ኤርትራዊ ኣብዚ ክገብሮ ዘለዎ ነገራት እንታይ እዩ ትብሊ? ከም ዝብለክስ ሽግር ሓላፋይ ምዃኑ፣ ሽግር ሓሊፉ እንድዩ ካብዚ ንላዕሊ ከቢድ ነገር ኣሕሊፎም ድዮም ዝኣትዉ ዘለዉ? እሱ እንዳዘከሩ ሲ እታ ናቶም ቻንስ ናይ ብሓቅስ ምውሳድ፣ ባዕሎም እቲ ናቱ ስጉምቲ ምግባር ማለት እዩ። ከመይ ገይረ ኣነ ቀልጢፈ ኢንተግሬሽን እገብር? ምስ መን እዩ ዝጠቕመኒ? ናበይ እየ ድኸይድ? ከመይ ገይረ እታ መገዲ ትኽፈተለይ? ኣክቲቭ ክኾኑ ኣለዎም ማለት እዩ። ኩሉ እንዳዘከርካ፣ ደሓር ከኣ እቲ ሽግር ምስ ሓለፈ ከኣ ራህዋ ከም ድመጽእ ክንፈልጥ ኣለና። ምስ ሽግር፣ ሓደ ሰብ ምስ ሽግር ክነብር ኣይክእልን እዩ በቃ። ብኸምኡ ሲ ትዕድልካስ ባዕልኻ ትመርሖ ማለት እዩ። ምስ ጠቕመካ ሰብ እንዳቐረብካ፣ ከይተታለልካ ከም ጓል ኣንስተይቲ ይኹን፣ ከምኡ ድታለል ኣለዋ ብዙሓት ንኣሽቱ ዝመጻ፣ ንሱ የሕዝነኒ። በቃ እቲ ንዓኻ ዝመስል ሰብ ረኺብካ ሲ ከም ሰብካ ትጽዕር ማለት እዩ። ሕረ፣ እዛ ክትብልያ ዝጸናሕክ ነጥቢ መወዳእቱ ናብቲ ኢንተግሬሽን ወይ ከዓ ምውህሃድ ንብሎ እያ ትወስደና። ስለዚ እቲ ኢንተግሬሽን ንህይወትና ኣብ ምምእዛን ወይ ከዓኒ ብከምዚ ክትገልጽዮ ዝጸናሕክ ብኽፉት ምስ ኩሎም ሰባት እንዳተራኸብካ እንዳተዘራረብካን መጻኢኻ ብሩህ ንምግባርን ክሳብ ክንደይ እዩ ሓጋዚ ምስ ሰባት ምውህሃድ ወይ ኢንተግሬት ምግባር ክንብል እንከለና? ብጣዕሚ ኣገዳሲ እዩ እምበር፣ ምሻለክ ኣሎ ሰብ ዘጥፍኣካ ከም ዝበልናዮ፣ ኣሎ ሰብ ከዓኒ ዘዕርየካ ከ ኣሎ። ሕጂ ብኸምኡስ ባዕልኻ ክትመዝን ኣለካ ከም ሰብ። ክንዲ ሰብ ኣኺሎም እዮም እቶም ዝኣትዉ ዘለዉ ሲ፣ እሳቶም ያ ከም ዝበልኮ ግን ኣሎ ኸዓ ንኣሽቱ ኣንዳ ኤጅ ኣለዋ ዝኣትዋ፣ እሰን ቁሩብ ይዘናበላ ማለት እዩ። ከምኡታት ኣለዋ። ሕጂ ኣንቲ ናተይ ኣላ ድሕክማ ሕጂ ጓል ኣንስተይቲ ክልተ ግዜ ጥንሲ ሒዛ ካብ ሓደ ዘይጠቅም ሰብ ሓዳር ኣብ ዓዲ ዘለዎ ንሰበይቱ ከምጽእ እንዳሓሰበ ከሎ እቲ ዓቢ ሰብኣይ ንኣሽቱ ቆልዑት ኣንዳ ኤጅ ከም ዝብለካ ሕጂ እዚስ የሕምመካ ከም ጓል ኣንስተይቲ ሓኪምሲ ብጣዕሚ ዝስማዓካ ነገር ማለት እዩ። ሕጂ ካብቶም ዓበይቲ ከዓ ነዘን ንኣሽቱ ምእላይ ከዓ ይኸብድ ብል። ኣነ ስለ ብዘየደ ብዘይ ሓፍቲ ኣብዚ መፅየን ከምኡ ክበላሸዋ ከለዋ ብጣዕሚ ይስማዓካ። ሕጂ ኤርትራውያን ከምኡ ምግባሮም ኣብዚ ዓዲ ከማን ብጣዕሚ ሸይም ይብል ኣነ፣ የሕፍር። ስለምንታይ እዮም ከምኡ ዝገብሩ? ብጣዕሚ የሕዝነካ። ድሓር እንታይ ይብሉ ከዓ እሶም፣ እዚኣስ ንሕጂ መጻኒሓ እምበር ከምኡ ክብሉ ሰሚዐዮም ማለት እዩ። ኣላንዶ ደኣ ክምርዓዋ ዝደሊ። ሕጂ ከምኡ ክብሉ ከለዉ ብጣዕሚ ንጓል ኣንስተይቲ ከመይ ገይሮም እዮም ዝርእይዎም? ይድንጽወኒ ንዓይ ማለት እዩ። ሕጂ ንኸምኡታት ከዓ ንሕና ኩላት we have to stop it። እዚ ክቅጽል የብሉን ማለት እዩ። ኤርትራውያን ከምኡ ክገብሩ ከለዉ ሲ እስማዓካ፣ ደቂ ዓድኻ እንድዮም። ሕራይ፣ ዶክተር ፋና፣ ምናልባት ከምዚ ክትገልጽዮ ዝጸናሕኪ እቲ ኢንተግሬሽን ወይ ከዓ እቲ ምውህሃድ ዝበሃል ብክልቲኡ ወገን እዩ፣ በቶም ደቂ ዓድን በቲ ስደተኛን። ስለዚ ዝኾነ ስደተኛ ኣብ ሓደ ሃገር ኢንተግሬት ንክገብር ወይ ንክወሃሃድ፣ እስኺ ብዙሕ ናይ ኤውሮጳ ሃገራት እውን ርኢኺ ኣለኺ። ንሕና ከዓ ብማዕዶ ኢና ንፈርሕ፣ ከምዚ እቲ ቋንቋ ዘይምኽኣል ኣሎ፣ ብዘለና ዓቕሚ ንእሸይ ምስኦም ክንዛረብ ኣይንኽእልን እሞ መንገዲ ኣይንኸፍትን፣ ብማዕዶ ጥራሕ ፈሪሕናኡ ከለና፣ ባ ቋንቋ ዘይክእል እንታይ ክብሎ፣ ከመይ ኢለ ክቐርቦ ገለ ንብል ኢና። ግን ናይ ብሓቂ ከምኡ ድዮም? ክፉታት ድዮም ንሳቶም ንክቐርቡኻ? ክሳብ ክንደይ እዮም ከም ትዕዝብትኺ? ኣነ ናተይ ትዕዝብቲ ክህልወኒ ይኽእል እዩ። ንስኺ ከም ትዕዝብትኺ ግን ነቶም ብማዕዶ ጥራሕ ዝፈርሑ ኣሕዋትናስ እንታይ ትብልዮም? እወ፣ እቲ ብማዕዶ ምፍርሓት ኣይጠቕመካን እዩ። ሰንከልከል እንዳበልካ ዋላ ሲ በቲ ዘለካ ብእንግሊዝ፣ ብጀርመን፣ ብዓረብ፣ በቲ ዘለካ ቋንቋ ሲ ክትፍትና ኣለካ። ስለ ብብሩህ ኮንካ እንተቐሪብካዮም እቶም ጸዓዱ ከማን ሕማቕ ጠባይ የብሎምን። እቲ ሕማቕ ዝኾነ ከዓኒ፣ በቃ፣ እቲ ሬሲስት ዝኾነ ከዓኒ ኣየድልየካን እዩ ማለት እዩ። እቲ መብዛሕትኡ ሰብ ግን እንተ ብስነ ስርዓት ቀሪብካዮ፣ ሓግዘኒ፣ ኣረድኣ እንተኢልካዮስ ብዙሕ ሓገዝቲ ከኣ ኣለዉ። ዋላ ግብረ ሰናይ ዝገብሩ ብዙሓት ኣለዉ ጸዓዱ፣ ኖ? ዋላ ጎረቤትካ ከማን እስኻ ንዓኻ ክጠቕመካ ኢልካ ኳሕኳሕ ኣቢልካ እንተ ሓቲትካዮ፣ እዚ ከመይ እዩ ዝግበር፣ ከመይ እዩ ናይ ጓሓፍ ነገር፣ እዚ ከመይ እዩ ሲስቴም ናይ ዝዓድ ተበልካ ከማን ክፉት እዩ። ግን እቶም ሽቫይትስ እንታይ ኣለዎም? ቀልጢፎም ኣይቀርቡን እዮም። ናቶም ባህሊ እዩ። ንጸለም ጥራይ ዘይኮኑስ ዝኾነ ዋላ ንጎረቤቶም እኮ ኣይቀርቡን እዮም። ከምዚ ዕጹው ዝበሉ ሰብ እዮም። ግን ኣነ እንታይ ይብል ንደቀይ ኢለ ኦፐን እኸውን። ምእንታን ደቀይ ኣዕሩኽት ክረኽቡ፣ ምሻለኪ ዋላ ሕምባሻ ሒዘ ተኸድኩ፣ ሰብ ምዃነይ የፍልጥ ምሻለኪ። ሰብ ንሕና ከም ዘይንበልዕ፣ ጥዑያት ምዃንና ሲ ከምኡ ገይረ ናብ ሰብ ይኸይድ ማለት እዩ ኣነ። እዚ ኸዓ እንታይ ድገብሮ? ኣነ መሓዛ ኣድልዩኒ ይኮነን፣ ግዜ ከማን የብለይን፣ ግን ንደቀይ፣ ምእንታን ደቀይ ኢንቴግሬት ክኾኑ፣ ምእንታን መሓዙት ክረኽቡ ኢለ ከምኡ ይቐርቦም ነቶም ጸዓዱ ማለት እዩ። ጽቡቕ። ሕጂ ከም ዝበልክዮ፣ ናብ ምውዳእና ኢና። እቲ ጸቕጢ ሕጂ ከም ዝበልክዮ ብዙሓት ጸቕጢ ዘለዎም ሰባት ኣለዉ። ብዝተፈላለየ ምኽንያታት ክመጽእ ይኽእል እቲ ጸቕጢ። ምናልባት፣ ዝመጸኻዮ መንገዲ ምስ ትጽቢታትካ በበይኑ ምስ ኮነ፣ ዝተጸበኻዮን ካልእን በበይኑ ምስ ኮነ ጸቕጢ፣ ግን ኣብኡ ዲኻ ኣብቲ ጸቕጢ ክትነብር ዘለካ? ምናልባት ምእላይ እንተ ደኣ ተገይርሎም እቶም ኣብ ጸቕጢ ዘለዉ ሰባት ኣፍረይቲ ክኾኑ ስለ ዝኽእሉ፣ ነቶም ጸቕጢ ዘለዎምን ነቶም ክሕግዙ ዝግብኦምን ብምትእስሳር እንታይ መልእኽቲ ተሕልፍሎም? እወ፣ ኣነ እንታይ ይብል መስለኪ፣ ናይ ግድን ኣብ ኣእምሮኻ ዝነበረ ትጽቢትን እቲ ብዚ ደእትውኻ ቦታን ሓደ ኣይኮነን። ጥራይ ኣብቲ ዱሽጋንግስሃይም ዝበሃል ምስ ኣትኻ ከማን ድፍን እዩ ዝብለካ፣ ኖ? ብጣዕሚ፣ እንታይ ዓይነት እዩ ኣውሮጳ ኢልካ ክትስንብድ ትኽእል ኢኻ። ግን እንታይ እዩ ዘሎ መስለኪ፣ ሓላፊ ምዃኑስ ክትፈልጥ ኣለካ። እቲ ሲስቴም ኣሎ ብዛ ዓዲ፣ ተቐባልነት ምስ ረኸብካስ ኩሉ ክፉት ምዃኑ ክትኣምን ኣለካ። ደሓር ኣብ ናትካ ተራ እዩ ዝጻወት። ከመይ ገይረ እመሃር፣ ከመይ ገይረ ይምዕብል፣ ከመይ ገይረ ጥዑይ ሰብ ረክብ ኢልካ ሓንጎልካ ክተምዕብሎ ኣለካ ማለት እዩ። ግን ከምዚ ዓንቶይ ዝበልናዮ ሲ ተሓጋጊዝና ኢና ኣብኡ ንበጽሕ እምበር ሰብ በይኑ ድቕይሮ ነገር የብልናን። ብኸምኡ ሲ ኩላትና ሲ ሓደ ምዃንና ክንፈልጥ ኣለና። ተሓጋጊዝና ኸዓ ናብ ቅድሚት ነቶም ንኣሽቱ ክንሕግዞም፣ ድሓመማ ኣዴታት፣ ኣቦታት ከመይ ጌርናስ ዋላ ማሕበር ንገብር። ከምዚ ራድዮ ተኸፊቱ ዘሎ ከምኡ ኸዓ ማሕበር ንዝኾነ ኤርትራዊ ብዛ ዓዲ መፂኡ ዘሎስ ከመይ ጌርና ንተሓገዝ ዝብል ክንከፍት ኣለና ብለ ኣነ ምጠቐመ ነይሩ ከምኡ። ዶክተር ፋና፣ ሓደ ካብቲ ናትኪ ዝዓበየ፣ ጽቡቕ ወይ ከዓ ብልጫ ዝብሎ ኣነ ምስ ኩሉ እቲ ዘለኪ ስራሓት ንኤርትራውያን ከዓኒ ከይጠፍኡ፣ ከይደኽሙ፣ ንስኺ ከም ኤርትራዊት ብውሽጢ ዝስማዓኪ ሕልና ኣሎ። ከምዚ ኤርትራውያን ኣይሰርሑን እዮም ክበሃሉ ከለዉ ትሓሚ፣ ኤርትራውያን ኣይመሃሩን እዮም ክበሃሉ ከለዉ ትሓሚ፣ ኤርትራዊ ሓሚሙ ክትርኢ ከለኺ እውን ምስኡ ትሓሚ። ግን፣ ኬንዮ እዚ ሕጂ ትገብረዮ ዘለኺ ሓገዝ ብሓፈሻ ምስ ኩሉ እቲ ኤርትራዊ ተወሃሂድኪ ናይ ብሓቂ ብውልቅኺ ኣብ ርእስኺ ዘሎ ራእይ ናይ ኤርትራውያን፣ እንታይ እዩ? ናይ ኤርትራውያን እንታይ መስለኪ፣ ኩሉ ግዜ ብሽግር እዩ ሓሊፉ። ከምዚ ኣነ ዝፈልጦ ዛንታ ማለት እዩ። ውግእ ሲ ኩሉ ግዜ ውግእ ነይሩ። ኣብ ዝነበርናዮ ግዜ ኩሉ ግዜ ጽቕጠት ነይሩና። ምሽ ሓቂ? ሕጂ ሱስ እስምዓኒ። ኤርትራዊ ንፉዕ ከሎ፣ ለባም ከሎ ሲ ኩሉ ግዜ ብሽግር ነይሩ። ሕጂ ሱስ ክንፈልጥ ኣለና። ካበይ ኢና መጺና? ምስ መን ኢና ነፍስና ነወዳድር? ሕጂ ብኸምኡስ ከመይ ጌርናስ ንደቅና፣ ንደቂ ደቅና ሲ እቲ መገድስ ንቕይሮ? ንዘለኣለም ተሸጊርና ከይንነብር ኖ? ከምኡ ዝብል ሓላፍነት ኣለና ብለ ኣነ። ብኸምኡ ሲ በቃ ናብ ቅድሚት ንደቅናስ ነጸብቐሎም እቲ ኩነታት። እቲ ምጽባቕ ካብዚ ዓዲ እንታይ ድመጽእ? ብትምህርቲ። ምእንታን ኮስታራይ ወልዋላይ ከይኮኑ ደቅና ሲ ሕጂ እቲ ዕድል ንሃቦም ማለት እየ። ናትና ሓሊፉ እዩ ምሽ? ንሕና ንዓና ኣይኮናን እኮ ሕጂ ንገብር። ንደቂ ደቅና ኢና እቲ ፊውቸር ነጸብቐሎም። ሕጂ ብኸምኡስ ተረዲኡናስ እቲ ሲስቴም ናይ ትምህርቲ ናይዚ ዓዲ ንፍለጥ፣ ናይ ጥዕና ኩነታት ንፍለጥ፣ ከምኡ ጌርናስ ንደቅናስ ነጸብቐሎም በሃሊት እየ። ጽቡቕ እሞ፣ እዛ ሬድዮ ምናልባት ኣብ ኩሉ ዓለም ዘሎ፣ ኤርትራዊ ስደተኛ እውን ስለ ዝሰምዓ፣ ምናልባት ካብ ስዊዘርላንድ ዳ ትፈኖ እምበር ንኩሉ እቲ ኣብ ስደት ዘሎ ኤርትራዊ እውን ሓበሬታ ትህብን ትጸሉን ስለ ዝኾነት፣ ንስኺ ኸኣ ነዊሕ ተመክሮ ናይ ስደት ስለ ዘለኪ፣ በዚ ሎሚ ነካይዶ ዘለና፣ ቃለ መሕትት ምሳኺ ማለት እዩ፣ ንኩሎም እቶም ኣብ ስደት ዘለዉ ኤርትራውያን፣ ነቶም ሓደሽቲ ይኹን ነቶም ቀዲሞም ዝመፁ ኣተኣሳሲርኪ እንታይ ዓይነት መልእኽቲ ከተሕልፍሎም ትደሊ በዚ ሕጂ ንገብሮ ዘለና ቃለ መሕትት ምሳኺ? ኣነ እንታይ ክብል ደሊ ናይ መጨረሽታ፣ እዚ ናይ ፖለቲካል ዘለና ኣተሓሳስባ ንመንግስቲ ዲኻ ወይስ ኣንጻር መንግስቲ ሲ ኣይጠቕመናን እዩ። ኣነ እሱ ክብል ደሊ ስለምንታይ ዋላ ሓንቲ ንልውጦ ነገር ስለ ዘየለ ኣብዚ ኮይንና። ሕጂ ኣነስ ጥራይ ናይ ጥዕናን ናይ ትምህርትን እንዳሓሰብና ኩላትና ኤርትራውያን ሓደ ምዃንናስ ንእመነሉ። ሽግርና ከዓ ሓደ እዩ ብዘየገድስ። ከምኡ ክብል ደሊ ስለ ንደቅናስ ኢልና ንቃረብ። ተቐራሪብና ከዓ ከምቲ ቅድም ዝነበረ ኣብቲ ንሕና ዝኣተናሉ ግዜ ንተሓጋገዝ። ከምኡ ብል ኣነ ስለ ቁሩብ ሓንጎልናስ ነዕርፎ ማለት እዩ። ኣይንፋክ ተሓጋጊዝናስ ንደቅና ንምራሕ ናብ ቅድሚት ብል ኣነ። እወ፣ ሕጂ ከምዚ እንተ ደኣ ተዋሂድካ፣ እንተ ደኣ ብሓደ ኮይንካስ ብዙሕ ነገር ክትገብር ከም እትኽእል እምነት ስለ ዘለክ ድዩ? እወ፣ እቲ እምነተይ እንታይ እዩ? እቲ ኤርትራዊ ሲ ብጣዕሚ ሰብ የድልዮ እዩ። ስለ ምስዞም ጸዓዱ ክትነብር ኣይትኽእልን ኢኻ። ካልእ ዓይነት ኣተሓሳስባ ኣለዎ። ማለተይስ ምስኦም ከም መሓዛ፣ ከም ሓዊ ክትከውን ሲ ትኽእልን ኢኻ ብል ኣነ። ብጣዕሚ ከቢድ እዩ ጠባዮም። እሶም ከማን ከምኡ ሲ የብሎምን ባህሊ ምስ ጸዓዱ ኖ። እቲ ኤርትራዊ ግን ከምኡ የድልዮ እዩ። ማሙቕ የድልዮ፣ መሓዛ የድልዮ፣ ኣማናይ የድልዮ። ድሓር ከኣ ምተሓጋገዝና፣ ዋላ ሓንሳብ ቆልዓኻ ናብቲ ጎረቤትካ መብጻሕካዮ፣ እሱ ከኣ ከምኡ ደቁ ምሃበካ፣ ምሽ ኣለኪ፣ ኢዞሌት ኮይንና በቃ ኩላትና። ሕጂ ብኸምኡ ሲ ኦፕን ማይንድድ ኮይንና ንተሓጋገዝ። ኣብ ሙሉእ ዓለም ዘለና ኤርትራውያን፣ ድሓር ከኣኒ እቲ ፍልጠትናስ ንጥቀመሉ። ኩሉ ሰብ ብናቱ ንእሽተይ ተመክሮ ኣለዎ ወይ ከዓ ትምህርቲ ኣለዎ ኖ። ሕጂ ከምኡ ጌርና ሲ ተሓጋጊዝናስ ሓንጎልና ኣዕሪፍና በቃ እንድዒ። ይቕየር ኣሎ ዶ መስል እቲ ናይቲ ሰብ ሰላምታ እቲ ገለገለ ከምዚ ንሓድሕድካ ማለት እዩ? እው፣ ብጣዕሚ እምበር ይቕየር ኣሎ። ምንዓቕ ጀሚሩ። ዋላ ኣብቲ መገዲ እኮ ንሰብ ሰላም እንተይክዮ ከማን ኣለዉ ዝጥምቱኒ ጥራይ። ምሽ ኣነ ዝኾነ ሰብ ሰላም ምሽ ብል ከምዚ በቃ ምኹራዕ ዓይነት ኣሎ በቃ። እሱስ እንድዒ እቲ ሰብ ተቐይሩ ልክዕ ከምቶም ጸዓዱ ኮይኑ ማለት እዩ። ካልቸር ናይዚ ስዊዘርላንድ ክትንክፈና ጀሚሩ። ዋላ ባቡር ሕጂ ኣንቲ ወይስ ምስ ሓንቲ ኤርትራዊት ክትዕልል ጸኒሐ ከማን ገሪሙኒ ክትጽበይኒ ከለኺ ኖ። ሕጂ ከምኡ ብዙሕ ኣይትርእን ኢኺ። ሰብ ይኮራራዕ በቃ ይነፋፋሕ ገለ ክረአ ከሎ ሰላም ከማን ጽቡቕ ነይሩ። ሰላም ንበሃል ከመይ ኣለኻ? ብዙሕ ሰብ ኣለዎ ቁስሊ ዝገርመክ ዘይረአ ቁስሊ ብዙሕ ኤርትራዊ ኣለዎ። ሓኪም ስለ ዝኾንኩ ምስኦም እየ ዝውዕል ኖ። እቲ ቁስሎም ተትኽፈት ብዙሕ ምጉልገለ ምወፀ ነይሩ ኖ። ሕጂ ብኸምኡ ሲ እቲ ሽግርናስ ንከፋፈል በቃ። ኩሉ ሰብ ሽግሩስ ሓደ እዩ። ስለዚ ዶክተር ፋና ኣሰፋው፣ ደጊመ ብሽም ኩሎም ተኸታተልቲ እዛ ሬድዮ ከመስግነኪ ይፈቱ። ምሳኺ ዘለና ዕላል ወይ ምሳኺ ዘለና መደባት ኣብዚ ዘብቅዕ ኣይኮነን። ንቐጻሊ እውን ምስቲ ትሰርሕዮ ዘለኺ ብቐጥታ ምስ ሞያኺ ዝተኣሳሰር፣ ምስ ሕክምና ናይ ቆልዑት ዝተኣሳሰር ተወሳኺ ሓበሬታ እውን ንብዙሓት ኣዴታት ኤርትራውያን ክሕግዝ ዝኽእል ሓበሬታ ክትብና ከም ትኽእሊ ይኣምን እየ። ደጊመ ከመስግነኪ ይደሊ። ጽቡቕ ዕድል፣ እቲ ኣብ ልዕሊ ኤርትራውያን ትሓስብዮን ትትልምዮን ዘለኺ ጽቡቕ ዕላማ ኸኣ ምስ ኩሎም ኤርትራውያን ተሓጋጊዝኪ ኣብ ዓወት ከተብጽሕዮ ትምኒተ እዩ። ደጊመ የመስግነኪ፣ ክብረት ሃበለይ። ገንዘብኪ የቐንየለይ። ክቡራት ሰማዕትና፣ ንዘቕረብናዮ ትሕዝቶ ብምክትታልኩም ብልቢ እናመስገና፣ ኣብዚ ናይ ሎሚ ፈነወ ራድዮ ብርሃን ምሳኹም ዝወዓልና ሳምሶም ኪዳነ፣ ኣብሰራ ተወልደ፣ ሳባ ገብረ መስቀል፣ ግርማይ ኣስፋ ዓንቂ፣ ዓብዱ መሓመድ ዓዱ፣ ዮሃና ተስፋይ፣ ብመደብ ቴክኒክ ድማ ክተሓጋገዘና ዝወዓለ ኣባል ራድዮ ሎራ ዝኾነ ሳሚ ሳቫና እዩ። ዝስዕብ ፈነወና ድማ 25 ሰነ 2016 ክኸውን እዩ። ክሳብ ሽዑ ሰላም ጥዕናን።